يونعانا ويهويتا فخر واج قدامو كندرا عزر جيت مالتما سكرو سكرا حليلهم يقولون ادفقوا إريترا أبي أبي الله الجزير أبي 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 لبركوينو حسابهم بدي الصحاب معرضت ختمن قلايو بزعبوا حوين نليلهم قريو كم صخر رحيقهم قوقيرهم بلايو الفتواتهم عبيدنا عنديو حيدتهم كنت عرب يوم ذن عاسو حيدهم يبهم حج عليهم نسفرسو عبيدنا يوزلو إلا وانتواصو عبيدنا يوزلو سرايو نفوس الطايب والله الطايب نحنا زي نخلو يلا نصم يلا نحنا زي نخلو عبيدنا يوزلو ودي يوصلنا بريوز سعر كواج واج هوي هويتا يبلالو مري سكتر عقلي قريب يغوى عبيدنا يوزلو إلا وقت بواصل عبيدنا يوزلو سرايو نفوس الطايب والله الطايب نحنا زي نخلو يلا نصم يلا نحنا زي نخلو عبيدنا يوزلو وسنو مأكلو درت حيرك بزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تأميتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي لم يخوت صحيكم سلام تخطاتلتنا الشانل كما تكونوا تبوك تكونوا ناي وتر تمنيتنا بحقنا يولومون كم وتروا قداسن وانا وانت حسوتات حزنا لكم متينا لنا اكسام موداتنا اذا مدام ساناك تصنعوا بخبرنا عدمكم لايك مقبار شير مقبار ريتوخ من حسابكم انها نسكم انها قلسكم دمام سانات قصلوا تصفان قبرنا لومي زينا ازيا قداس زينايو وشت عدنا وسان زينا له بعبي دما ناي كبابينا عب زينا له سلازي نخلو كانت حازو كم فتنينا قالوا ناز فيديونا قبرنا خلنا تغير نقراتهم كله سلازخل نعوا قديمنا كنحبر نفتو بزخونا جن بتخوين بتي احنا بتنخلو نقبر كم فتنينا نخلو بحد ساعات كابتشر كنت قبروا سلازي تخل جن ناتر داهم ناخيدو مبار مجمريا بنا علم درجة كنجمرينا تشعونا بزبانا بليس لايك مقبار يترسعوا بزوح ساعات فينا نعاهم يعقب زي عقب يدبلنا كتكم خلي كمهر خلي زبلنا هنا نقبر زلنا thank you let's go where the Iran war is back on in a dramatic new phase. There are reports in the past hour of major explosions in and around Tehran with air defenses activated across parts of the capital. Iranian regime-linked Mehr news agency has claimed that a drone has been shot down over Tehran. The blast reportedly shook the area around Iran's foreign ministry. But at this stage, the exact location, source, and any casualties remain unclear. Here's what we know so far. In the past 24 hours, Iran has launched at least 20 ballistic missiles at Israel. Okay, كم تريوا زلهم أبكالون كم نكتاتلو زلنا أمونغو إيران أمريكان زخيد زلو أمونغو إيران إسرائيل زخيد زنبرو ولا كا أمونغو إيران أمريكان تغيرون تنبره أبزا حج ساعات جن أمونغو إيران درجة مول تكبابن كانوا بلان خلينا إيران أبز حلف ساعات أب إسرائيل متقعد كم زكايدت ذكر كوينو قبل ملتناتو دما إيران إسرائيل نبعلا ججف زخونة ويون حيال زخونة قبل ملتي هيبا كم زلا يزن الجرزلو زهرة متلو بوتا كله كن ريا كم فتنينا because قلتي في زكاير بزوحنا جرسلو زلو I'm gonna show you exactly who hit where نقول نارانا كم كيت كم فتنينا ولا كان نقول له capture كم يشجرنا نتلو and there was this video I'm going to show you exactly لابي كم زنبري give me a second okay كم تري وزر لهم مجمريا إيران متقعتي هبا كم قبر ملسنايتي
ኣብ ሊባኖስ ኣብ ከተማ ናይ ኣባይ ከተማ ናይ ሊባኖስ ቤይሩት ዝተገብረ መጥቃዕቲ ናቱ ግብረ መልሲ መጠንቀቕታ ስለ ዝነበረ ግብረ መልሲ ኢራን ሂባ ኣብ ሰሜን ናይ እስራኤል ድማ መጥቃዕቲ ጌራ ውሕዳት ቪድዮታት ርኢ ኣለኹ ካብቲ ወፀ ኩሉ ነገር እስራኤል ኣምኪናየ ናይ ዝብሉ ነይሮም ሓቂ ይኮነን ገሊኡ ሓሊፉ ዕላማታቱ ሃሪሙ ከም ዘሎ እዩ ዝንገር ዘሎ ብዝኾነ እቲ ሓበሬታ ምስ ግዜ ክመፅእ ዝኽእል እምበር ክሳብ ሕጂ ክልተ ሰለስተ ቪድዮ የርእዮ ዘለኹ ናብዚ ኻ ከቕርበ ይክልኒ ዘለኹ ምክንያቱ ክልተ ቪድዮ ወይ ሰለስተ ቪድዮ እንተሪኢኻ ክትኣምና ኣይትኽእልኒ ከሎሚ ብዙሕ ዝበለ ክትርኢ ክትክእል ኣለካ ብኩሉ ኣንግል ምስ ጠመጥካየ ድማ ደነት ሌስት ነው ትሪእዎ ዘለኹም ነቲ ዘምከንዎ ወይ እውን ነቲ ኢንተርሰፕት ዝገበርዎ የርእዩ ኣለዉ እዮም እስራኤል ስለዚ ብዙሕ ሚሳይላት ኣብ ሰማይ ከሎ ኢንተርሰፕት ጌርናዮ ኢና ይብሉ ኣለዉ ኩሉ ግዜ ክንገልፅ ከለና እስራኤል ቀሊል ዘይኮነ ናይ ምክልኻል ዓቕሚ ዘለዎም ሃገር እዮም ዘድሊ ምድላዋት ገይሮም እዮም ድማ ኣብዛ ኣትዮም ዘለዉ ኣብ መንጎ ዶናልድ ትራምፕን ቢቢ ነተንያሁን ዝኾነ ዘይብሎ ኣነ እኳ ዘይምርድዳ ይብሎኒ ፍልይ ዝበለ ድራማ ኢሱ ክሰርሑ እዮም ትፍትኑ ዘሎ ባህላ እየ ግን ዝያዳ ብዛዕባ እውን ፅንሒልና ክንሰምዕ ክንፍትን ኢና ምክንያቱ ኣብ መንጎኦም እውን ዘይምርድዳእ ዝመስል ኣካይዳ ኣሎ እዩ ግን ዘይምርድዳእ ድዩ ወላ ደይመደይ ተባሂሉ ብስትራቴጂ ዝግበር ዘሎ ንግዜ ንገትፎ Okay. Our trading strikes this morning in the most significant exchange of fire since the tenuous April truce. The ramped-up hostilities began over the weekend when Israel launched airstrikes on Beirut, which President Trump had told Israeli leader Benjamin Netanyahu not to do in an explosive call last week. Israeli attacks. ከም ትሪእዎ ዘለኹም ኣብቲ ቀንዲ መበገሲ ናይታ ቤይሩት ዘጋጠመ እንወት ስለ ዝኾነ ከይትገብሮ እናበሎ ከም ዝገበሮ እዩ ዝንገር ዘሎ እስራኤል ብመሰረት ድማ ንሓትሕደን ይተሃራረማ ከም ዘለዋን ኤንድ ኣክሲዮስ ዝበሃል ሓደ ካብቲ ምስጢራዊ ሓበሬታ ዘውፅእ ዘሎ ንነተንያሁ ኖት ስትራይክ ኢራን እቲ ኣክሲዮስ ዝበሃል ከም ዝገለፆ እንተኮይኑ ዶናልድ ትራምፕ ብቴሌፎን ንቢቢ ነተንያሁ ናብ ኢራን ስጉምቲ ንከይወስድ ተማሕፂንዎ ከም ዝነበረን ወይ እውን ኣጠንቂቕዎ ከም ዝነበረን እዩ ዝበሃል ዘሎ ግን ኤኒዌይ ድሓን ከም ዘላታ ሪፖርት ክንገብራ እቲ ኣክሲዮስ ዝበሃል ንባዕሉ ኣይሁዳዊ እቲ ንዑ ፓብሊሽ ዝገብር ዘሎ ብዙሕ ግዜ ኣብኡ ዝፅሕፍ ጋዜጠኛ እቲ ብራክ ራቪድ ድብልዎ እውን ንባዕሉ ኣይሁዳዊ እዩ so there might be this ኣብ መንጎ ኮንካ ናይ ነቲ ነገራት ነቲ ናራቲቭ ነቲ ትረኻ ማዕዝኑ ንምቅያርን ንምጥምዛዝን ዝተፈላለዩ ነገራት ንምፍጣርን ወይ እውን ነቲ ፐርሰፕሽን ናይቲ ህዝቢ እንታይ ዓይነት ግብረ መልሲ ክገብር እንተደልዮ እሞ ንዑ ከተንባሃሎም ዝኽእል መንገዲ እዮም ዝገብሩ በቲ ሚድያ ሰሊኹ ዝወፀ እናተባህለ ዝኾነ ከም ትሪእዎ ዘለኹም ኣብ መንጎም ዘይምርድዳእ ነይሩ ወይ እውን ከይተሃርም ኢልዎ ነይሩ and then what happened well እስራኤል ግጅፍ ዝኾነ መጥቃዕቲ ከም ዘካየደ እዩ ዝንገር ዘሎ ድሕሪኡ እውን ኢራን ግብረ መልሲ ከም ዝገበረት እዩ ዝንገር ዘሎ ስለዚ there's this back and forth ማለት እዩ መጀመርያ በአልጀዚራ እውን ክንሪኦ እንታይ ዓይነት መጥቃዕቲ ገይሮም ነይሮም ትዮም We're getting some breaking news right now from Iranian news sources that there have been several explosions heard in Tehran, Tabriz and Isfahan. And we will, of course, bring you all the latest updates as we get them. Let's see if we can bring in Mohammed Val, who's joining us live from Tehran right now. Mohammed, what are you hearing about these explosions there in Tehran and other places in Iran? Yeah, we have just heard those explosions here. My colleagues in the studio have confirmed that in Tehran, but also, as you mentioned in your intro, in Isfahan and Tabriz, according to local media, including the Iranian national TV. So this is confirmed. So ከም ትሪእዎ ዘለኹም መጥቃዕቲ ከም ዝተኻየደ ኣድሮ ኮንፈርም ይገብርዎ ኣለዉ ኣበይ ኣብ ቴህራን ምስ ከተማ ናይ ቴህራን ተኻይድ እዩ ከምኡውን ኣብ ቲብሪስ ዝበሃል ኢስፋሃን ዝበሃል እዚአን እተን ቦታታት መጥቃዕቲ ተገይሩለን ዘሎ ዝብልዎን ዘለዉ ስለዚ ኢስፋሃን ቴህራን ንባዕላ ካራጅ ዝበሃል ከምኡውን ቲብሪስ ዝበሃል ድማ ኣብ ዶብ ናይ ኢራቅ ብፍላይ በቲ ናይ ኩርድ ወገን ማለት እዩ እዚ ቦታ እሱ እውን ኣገዳሲ እዩ ምክንያቱ እቶም ኩርዳውያን መጥቃዕቲ ቡ ክገብሩ ክእሉ እዮም ዝብል ዘረባ እውን ስለ ዘሎ ማለት እዩ ስለዚ ኣገይን እስራኤል ከቢድ ዝኾነ ድብዳብ ኣካይዳ እያ ዶናልድ ትራምፕ ግደፉ ኢልዎም ከሎ ዝተገበረ እዩ ዝበሃል ዘሎ እንታይ ይርአየና ኣሎ እዚ ዶናልድ ትራምፕ ክንዲ ምንታይ ናይ ጠጠው ኣብሉን ግደፉን ኣይትግበሩን ናይ ምባል ዓቕሚ ኣለዎ እስራኤል ወይ እውን ነተንያሁ ንክሰምዕዎ ኸ ግዴታ ኣለዎም ድዩ ወይ እውን ፍርህ ኣለዎም ድዩ ካብኡ ወፃኢ ክኸዱ ይኽእሉ ዘንድ ዝብለካ የስ ካብ ናይ ዶናልድ ትራምፕ ወፃኢ ስጉምቲ ክወስድ ከም ዝኽእል ድሮ ንፁር ኮይኑ ኣሎ ማለት እዩ እቲ ዝትሪእዎ ዘለኹም ናይ መን ኢኻ ትብሎ ናይ እስራኤል ነተንያሁ ዝወሰደ ስጉምቲ እዩ እንታይ ኮንሲኮንስ ክመፀ እዩ I don't know and I don't think there will be any
ፍሉይ ነገር ክመጾ ዝኽእል ኢለ ክግምቶ ዝኽእል ነገር እውን የለን so again Donald Trump እዚ ምዃኑ ምስ ፈለጠ እውን መጠንቀቕታ ኣውፅኡ ኣሎ but nobody is hearing him. Last few minutes, President Trump has posted on social media saying Iran and Israel must, as he said, immediately stop shooting. The two sides have been attacking each other in the first such missile attack since the April ceasefire. Reports from Tehran say massive explosions have been heard in the city centre, while state media reported that Iranian air defences had shot down a drone over the capital. Earlier, the Israeli military said Iran had launched a new barrage of missiles. ከም ትሪእዎ ዘለኹም ገጅፍ ዝኾነ ናይ ተኽሲ ምልውዋጥ ብክልቲኡ ሸነኻት ይግበር ከም ዘሎን ትራምፕ ንእስራኤል ከይትትኩሱ ከይተሃርሙ ኢልዎም ነይሩ እስራኤል እንታይ ገይሮም ነተንያሁ እንታይ ገይሩ ብርቱዕ ዝኾነ ግብረ መልሲ ንክገብሩ ወሲኑ እዚ who's calling the shots ይብሉ መን እዩ ነቲ ናይ መወዳእታ ውሳነ ዝገብር ዘሎ of course ነተንያሁ I mean Donald Trump he just acts ከምዚ pretend ወይ ከምዚ ከሪድ ፍትን ዘሎ ዓቕሙ ከም ዘለዎ ተዛሪቡ ከስምዕ ዝኽእል ወይ እውን ነቲ ኩነታት ኣብ ቁፅፅሩ ዘሎ ገይሩ ከሪድ ፍትን ዘሎ ወይ ክዛረብ ይፍትን በት in reality ኩነነት ክንሪኦ ከለና ክገብር ዝኽእልን ክገድብ ዝኽእልን ነተንያሁ እዩ ንነተንያሁ ማንም ጠጠው ከብለ ከም ዘይክል እንሊስት ዝዋሓደ ድማ ዶናልድ ትራምፕ ድማ ጠጠው ከብሎ ዓቕምን ክእለትን ከም ዘይብሉ ንርኢ ኣለና ናይ ኣሜሪካ ፕሬዚደንት እዩ ኩሉ ክገብር ዝኽእል ዝነበረ ኣብ ልዕሊ እስራኤል ግን ስልጣን ኣብ ኢዱ ከም ዘየለ ትሪኦ ኢኻ በዚ ማለት እዩ ኣብ ካሊእ ብዙሕ ከፈራርህ ዝኽእል እዩ ኣብ እስራኤል ክኸውን ከሎ ግን not much so እቲ ኩናት እስራኤል ደብዲቦም ክበሃል ከሎ ድማ we all know እንታይ ዓይነት ደብዳብ ከም ዘካይዱ እዚህ ገጅፍ እዚ ሓያል ደብዳብ እዮም ዘካይዱ ከምቲ ሚድያ ናይ ኢራን ዝብሎ ዘሎ ትብሎ ዘላ ድማ ሓንቲ ድሮን ታሪማ ከም ዘላ እውን ይነግሩ ኣለዉ I haven't seen ክሳብ ሕጂ ብኸመይ ዓይነት መጥቃዕቲ እዮም ገይሮም ከምቲ ናይ ቀደም ኣማዒት ነፈርቶም ኣቕኒዖም ድዮም ዝገብርዎ ዘለዉ እቲ መጥቃዕቲ ወይስ ካብ ርሑቕ ቦታ ኣፍኮርስ ኣብ ኢራቅ እውን ቤዝ ኣሎ ባህል ነይሩ ኣብ ገለ እውን ካብ ቦታት እዮም ዝገብርዎ ዘለዉ ዝተገልፀ ሓበሬታ የለን መጥቃዕቲ ከም ዝገበሩ ጥራይ ዝንገር ዘሎ ስለዚ ንተወሳኺ ዲቴይልስ ቁሩብ ግዜ ክንፅበይና ማለት እዩ ምክንያቱ ያ the end of the day بقليلو كتفلطو تخل نجار ون سلزي يكون زوج دايزي. نعم. نقتل. نبي قتلنا كبكمية سفز بالحبري تغبكم. Towards Israel, Iran said it was responding to repeated violations by Israel of the ceasefire in Lebanon, including the targeting of the southern suburbs of Beirut. Well, before this escalation, President Trump had reportedly told Prime Minister Benjamin Netanyahu to refrain from further attacks. These are pictures from last night where the first wave of Iranian missiles was detected just after 10 p.m. local time. Iran says its attacks are, quotes, the beginning of a full week of continuous strikes. The Israeli military said all the missiles were intercepted and there were no casualties on the ground. Meanwhile, Iranian state television said explosions have been heard in Isfahan, Tabriz and the capital, Tehran. Iran closed the airspace surrounding Tehran's Imam Khomeini International Airport. And these are currently the live shots from Beirut in Lebanon. Iran says its attack was in response to the repeated violations of a ceasefire by Israel. كم نريد زلنا زيوم حالتات ياتهم جدف تباهيلهم كسمع زخولي كونون أمريكا غرفيلا كتسمع يتخلنيا بخلت يوم وجناتي كبرالو متقعدتات إيران عند ناي مني خاطبلو كاب حوتي استبقى سمتقعتون بإسرائيل كيدهم زلو زغلت حبريتاك وكمي حوتي اوريدي نفسو زغاله متقعتي قبل لي ايران كايدهم زلو قبل لي اسرائيل كايدهم زلو نقيح بحرون نا اسرائيل مراخم نخي حلفا تزاز محلاليفهم زلو كريكون كفتني تزي بزح قصات زلو وكيناتنا نسمع زلنا ببزح منقدي تفلالي ترجم زوهاب زلو كينات ونينا نسمع زلنا سلازي اسرائيل لما يا كبيت سخونه متقعتي كم تقبر فلوتي كبره ملص كتب ولا كوي تقبر تباهلان تنبرت اب 4 بوتات متقعتي غيرهم كم زلوينا نردلنا and as time goes on غزيا قصل كله بسمعامي بلو دخونو يردادو دخونو اب حدا معلبي بصح دخونو ويس اتباسن متهررامن متهللاخن مليسنا قصل يخيد خون بزي قدس اتزغرم دونالد ترامب تايلو صيفنيرو I call all the shots كلتا غزي مالتي he doesn't call the shots زحفري the president زي أنا نتي وساند وسد بيبي نتنياهو يكونني بلالو seriously نسخة غانت shots توسد زلها so بغلط أنا قرر كنريو نسخة در غير كات وساني then سلامتايو
ቢቢ ነተንያሁ ኣብ ኢራን መጥቃዕቲ ዝገብር ዘሎ ግደፍ ኢልካ ከለኻ ዶስ ንዓና ግደፍ ኢለዮ ትብለና ኣለኻ ብውሽጢ ግን ኪትረም ኢልካዮ ዓይነይቲ እታ ዘረባ መልሲ ካባኻ ከድሊ ይብሎ ዓለም ስለዚ መጀመርያ ከም ፕሬዚደንት ናይ ኣሜሪካ ኣነ ነቲ ውሳነ ዝወስድ ክብል ኣይግብኦን እዩ ኣየድልዮን እዩ ምክንያቱ ግን ናይ ቆልዓ ባህሪ ስለ ዘለዎ እቶም ጋዜጠኛታት ካብ ቤላ ገይሮም እዮም ዝፃወትሉ እንታይ ይብሉ ንኣብነት ንስኻ ዲኻ ትውስን ዘለኻ ነዚ ጉዳይ ወላ ነተንያሁ ይብልዎ ኣነ ድውስንካ ይብል እሱ ክንድስቕ ድብል ኣነ ድውስን ኢሉ ከም ትሪእዎ ዘሎም ኣይኮል ሻትስ ይብል ኣሎ ባት ኣብ ሪያሊቲ ኣብ ኩንነት ግን ዶናልድ ትራምፕ ኣይኮነን ዝውስን ዘሎ ውሳነ ካብ ካልኦት ዝመፅእ ዘሎ ምዃኑ ንሱ ሂ ሲምፕሊ ሪኣክቲንግ ቱ ዘ ፋክትስ ዛት ኣር ሃፕኒንግ እዚ ጉዳይ ናብ ዞባና ብዓብዩ መፅኡ ከም ዘሎ እውን ምግንዛብ ከድልየና እዩ I was showing you ኣብዚ ድሮ እቲ ሑቲ ናቱ ውሳነ ሂቡ ከም ዘሎ A short while ago, we subjected the strategic air bases Nevatim and Tel Nof to a missile barrage. This operation was in response to the Zionist regime's dawn aggression today against ኣብዚ ነር መስለኒ if I have seen this one ድሮ ሑቲ ምንቅስቃሳት ገይሩሎ ዝብል እያ ከም ትሪእዎ ዘለኹም declared a total ban on Israeli ships in the Red Sea. The tit-for-tat attacks came shortly after Israel bombed a range of targets in Iran. So ሑቲ እውን ኦልሬዲ ምንቅስቃሳት ገይሩ ከም ዘሎ እዩ ዝንገር ዘሎ ብሓፈሻ እቲ ኩናት መልክዓቱ እናቀየረ እናኸበደ ይኸይድ ከም ዘሎ ኢራናውያን ድማ ብተደጋጋሚ ነቲ ዝግበር ዘሎ ብኩሉ መንገዲ ክምክትዎ ምዃኖም እዮም ዝነግሩ ዘለው and the world is watching ተደጋጋሚ back and forth ዝግበር ዘሎ መጥቃዕቲ ዓለምና ምዕዛብ ጥራይ ዘላ Breaking in the past hour, Israeli defense forces have said a second wave of Iranian missiles has been fired towards Israel. It comes after Israel conducted strikes against military targets in western and central Iran, hours after Iran fired a salvo of missiles at Israeli targets in retaliation for an attack on Beirut's southern suburbs. Well, let's cross straight to Tel Aviv, and we're joined by GB News reporter Marcus Donaldson. Very good morning. كم تريد وزلهم دحرتين قبل إيران استخايدة متقعت دما دحرت إسرائيل ناب إيران زجبرت متقعتي إيران وين كم جبر ملسي ناب إسرائيل كم زجبرت يزن جرزلو دحريو دونالد ترامب متتتاو غيرو زخونا نجر لوطي متهرام تطوق بالكم زلو تزاز محلالي فلو زبل زربا يسمع اللغو إيران ون تقبلوا ملو زبل صحف ريال لغو نجزيه كنقط فينا تقداي مخنياتو بتخكل تزبحال زلو كوميدي كون ويسامونغو فحكبليو I don't know إيران كاب حجن دحر زخونا دحر تغيرو سقوم تكنوسدينا نحججن نتمقراطنا يتخسي بدونالد ترامب زبحال زلو نقبلوا لنا زي سمع زربا صحف وصي نيرو جن كم زبلكم فتسينكا كتامنو تخل عينتا كايدا يكونن زلا بزوانزي كل زبلوا يكون زغبروا نكتامنو اشغاريو معناتو قطالي متنو خال زلو ጠቕላላ ምትእምማን ዘይብሎም ሓይልታት ኢና ንርኢ ዘለና ጠቕላላ ምትእምማን የለን ምክንያቱ እቲ ኣሜሪካ ትኽተሎ ዘላ ኩነታት ተሪኻዮ ንዑ ኣሚኑ ክኸይድ ዝኽእል ሓይሊ የለን ብፍላይ እቲ መኒኻ ትብሎ ኢራን ነቲ ናይ ኣሜሪካ ኣካይዳ ምስ እስራኤል ኮይኑ ዝተፈላለየ ጌይማት ዝፃወት ዘሎ ምዃኑ እምበር ንዑ ኣሚኖም ከምዚ ክገብር ክእል ኢሎም ፈፂሞም ከኣምንዎ ዝኽእሉ ይኮኑን ስለዚ ጀነራሊ ንሪኦ ዘለና ኩነታት ኣዝዩ ኣገራሚ ኩነታት እዩ and ሊባኖስ ድማ እቲ ኮላተራል ዳሜጅ ዝበሃል እዩ ዘርከበ ብፍላይ እስራኤል ዝበሃል ነቲ ኩናት ከናውሕ ድያ የናውሕ እንተደልዩ ኣብ ሊባኖስ እዩ ነቲ ድሌታቱ ዝፍፅም ዘሎ ስለዚ እዚ እውን ሓደ ዳይሜንሽን ናይቲ ኩናት እዩ The war begins. This time, it will not remain within Iran's borders. Washington did not take Iran's warning seriously. What followed was a widening battlefield. Israel and U.S. bases in Saudi Arabia, the UAE, Qatar, Bahrain, and Kuwait came under attack. The war began in the skies, but soon reached the veins of the economy. Then Tehran issued its next warning. So, ከም ትሪእዎ ዘለኹም እንታዮ እዛ ቪድዮ ሕፅር ዝበለት ብፕረስ ቲቪ ዝበሃል ናይ ኢራን ቪድዮ ብናይ ኢራን ሚድያ ዝወፀት እያ እንታዩ እቲ ተገበረ መጀመርያ ኣብ ልዕሊ ሊባኖስ ዝግበር ዘሎ መጥቃዕቲ ንግብረ መልሲ ኢራን ግብረ መልሲ ኣብ ልዕሊ እስራኤል ኣካይዳ ማለት እዩ ሶ ዝገበረቶ ዕንወት ድማ የሪኹም ኣለዉ እዚ እቲ ዘርኣይዎ ዕንወት እዩ መረዮም ሶፊስቲኬትድ ወላ ኣቀራርባ ናይቲ ሚድያ ናቶም ክትሪኦ ከለኻ ኣብ እስራኤል እንታይ ከም ዘዕነው they are showing the world እንታይ ከም ዝገበሩ ሶ pretty much ኣብ ባይታ ዝገብርዎ ዘለዉ እዮም ዘሪኹም ዘለዉ እዚ ዕንወት ኣውሪድና ኣብ እስራኤል ኣብ ባትያም ዝበሃል
ሪሾን ሌዞን ዝበሃል ከምውን I don't know 4 ቦታታት ጠቂሶም ዝገበርዎ ዕንወት ኣርዮም ኣሎ ማለት እዩ ንቐፅል ድሕሪኡ what happened እስራኤል ስጉምቲ ወሲዱ ናብ ኢራን ገጹ ማለት እዩ and then ኣብ ኩዌትን ኣብ ጆርዳንን ድማ መጥቃዕቲ ከም ዝተኻየደ ካብ 3 ቦታ እምበር ግብረ መልሲ መፂዎም ከይከውን እስከ ንስማዕዮም what is going on ምክንያቱ ኣብ 3 ቦታታት ዘረባውን And U.S. bases in Saudi Arabia, the UAE, Qatar, Bahrain, and Kuwait. Okay, ከምዚ ታይላንድ ነራ እንድሕሪ እስራኤል ግብረ መልሲ ሂባ ናባና እዞም ኩሎም ቦታታት ትሪእዎን ዘለኹም ክንሃርመን ኢና ኢሎም ፕሪንስ ሱልጣን ኤርቤዝ ኣብ ስዑድያ ድሮ ኣላርም ክሃርም ጀሚሩ ፅኔ ለኸበኩም እየ ኣብ ጆርዳን ዘሎ ኤርቤዝ ናቶም ናይ እስራኤል ማለት እዩ ዝተሃረመ ቅድሚ ሕጂ ክድጋም ከም ዝኽእል ባህሬን ዘሎ ቀጠር ዘሎ ኢማራት ዘሎ ኩዌት ዘሎ ዝገበርዎ እዚ ክደግምዎ ከም ዝኽእሉ እዮም ዝነግሩ ዘሎ ከመይ ገይሮም ንኣሜሪካ እውን ኣጠስጠስ ከም ዘበልዋ ትሪኡ ኣለኹም ኢራን ቀሊል ሃገር ከም ዘይኮነ I mean I don't know man this country is ተኣምር ሰራሕየ ዝብላ ብዙሕ ቃላት እውን የብለይን ነቲ ኣካይዳ ናይዚ ሃገር እዚ ንክገልፆ ማራዮም ንኣሜሪካ ቻሌንጅ ዝገብርዋ ዘሎ The war began in the skies, but soon reached the veins of the economy. Then Tehran issued its next warning. If Iran's infrastructure is targeted, your infrastructure will be targeted as well. The world quickly understood that even silence and neutrality in this war could carry a heavy price. But እዚ ድማ ተኻሊ እዩ እንድሕሪ ናይ ኢራን ቴክኖሎጂ ኢንፍራስትራክቸር ታርጌት ጌርኩም እንታይ ክሃርሙ ምዃኖም ይነግሩ ኣለዉ ስለዚ ናይ ጆርዳን ኤርቤዝ ድዩ ናይ ሃይፋ ሪፋይነሪ ማለት እዩ እቲ ናይ መፃረይ ናይ ነዳዲ ናይ ኩዌት ኢንተርናሽናል ኤርፖርት ክህረም ከም ዝኽእል ከምኡውን ሪፋይነር ናይ ስዑድያ ማለት እዩ ዓብዪ ሪፋይነሪ እሱ ከምኡውን ባብኮ ፋሲሊቲ ኣብ ባብኮ ሪፋይነሪ ኣደና ኣበይ እዚ ናይ ቀጠር ድዩ ወላ ናይ ኢማራት ናይ ባህሬን ማለቶም ሶሪ ከምኡውን ናይ ኣቡዳቢ ዘሎ ናይ ኒኩለራዊ ቦታ ከምኡውን ራስ ለፋን ዝበሃል ናይ ኢማራት ናይ ቀጠር ናይ ጋዝ መፃረይ ማለት እዩ እዚኣቶም ታርጌትድ ክኾኑ ከም ዝኽእሉ መጠንቀቕታ ሂብ ነይሩ ዶናልድ ትራምፕ ድማ እዝን ወዲ እዝን ስለ ዝርኢ ዘሎ እዩ ዓለም ጠልጢፋ ከምኡውን ኣብ ሳይፕረስ ዘሎ ዕላማ እውን ታርጌት ክገብርዎ ከም ዝኽእሉ እዮም ዝነግሩ ዘለዉ ከምኡ ድማ ቦይ ባቤል መንደብ ክዕፆ ከም ዝኽእል ከም ትሪእዎ ኣለኹም ዎርኒንግ ኣብዚ እውን ኣምፂኦም ኣለዉ ምክንያቱ ማራ ምስኦም እዩ ብቐረባ ዝሰርሕ ዘሎ እዚ መን ኢኻ ትብሎ ሑቲ ምስኦም ብቐረባ ተናቢቡ እዩ ዝሰርሕ ዘሎ ስለዚ ባቤል መንደብ is going to be blocked ይብሉ ኣለዉ part of their warning systems ዲየጎ ጋርሲያ ዝበሃል ኣብ ህንዳዊ ውቅያኖስ ዘሎ ዓብዪ ኤርቤዝ ናቶም እውን ታርጌትድ ክኸውን ከም ዝኽእል ይነግሩ ኣለዉ ከምኡውን እንታይ ኢና ዝሰምዐ ካልእ ቀጣይ ዝብሉ ዘለዉ ካብኡ ቀፂሉ ድማ ኣበይ ክገብሩ ክእሉ እዮም ኣብ ካሊፎርኒያ እውን ቅድሚ ሕጂ ገለ ኣይደኖ ካብኡ ድዮም ክሃርሙ ዝደልዩ ደፈራርሑ ዘሎ ወላ ቅድሚ ሕጂ ኣብ ኣሜሪካ ኣብ ቴክሳስ እውን ገለ ዝኾነ ይኹን ሓደ ናይ ነዳዲ ቦታ ናይ ነዳዲ ሪፋይነሪስ ተሃሪሙ ነይሩ እዩ መን ሃሪምዎ ኣይተፈልጠን ሜቢ ኢራን እዮም ሃሪሞሞ ነይሮም ማለት እዩ ግጅፍ ዝኾነ ሓዊ ኣጋጢሙ ነይሩ ኣብ ቴክሳስ ኣብ ናይ ጋዝ ቦታ ሜቢ ኣብኡ እውን ዎርኒንግ ይህቡ ኣለዉ ኣብዚ ሶ mean this is ኣብ ኒው ኦርሊንስ እውን ገለ ኣጋጢ I don't know man እዚ ናይ ሆሊውድ ፊልም ድዩ ወላ እንታይ ክርዳና ይካለን ኣሎ ካብ ዲየጎ ጋርሲያ ዝግበር ሶ ብሓፈሻ ኢራናውያን ነቲ ኩናት ከመይ ከክፍዕዎ ከም ዝኽእሉ ብተደጋጋሚ ብፅሑፍ ክወፅእ ቀኒ እዩ ብመንገዲ እቲ ኣማኻሪ ናይቲ ሱፕሪም ሊደር ኣምፂልኩም ነይረ እቲ ኩናት ኣብቲ ከባቢና ጥራይ ክድረት ከም ዘይኮነ ብዙሕ ስጉምትታት ክወስዱ ከም ዝኽእሉ ኩሉ እቲ ድማ ንኣሜሪካ ዓብ ክሳራ ክፈጥረላ ዝኽእል እዩ ስለዚ እቲ ኩናት ንኢራን ጥራይ ሓደጋ ከይመስለኩም ካብ ብሕጂ ተጠንቂቕኩም ሕሰብሉ ዝመስል ዘረባ ዎርኒንግ ሂቦሞም ነይሮም ንዑ እዮም ዝደግምሎም ዘለዉ ኣብዚ እውን መቸም ኢራን ኣይገብርዎን እዮም ኢልካ ምዝራብ ግዜኡ ዝሓለፈ ፋሽኑ ዝሓለፈ ቋንቋ እዩ ኢራን ኣይገብሩን እዮም ዝብል ሰብ የለን ኣብዚ እዋን እዚ እንታይ ክገብሩ ክእሉ ክንምንታይ ክገብሩ ይኽእሉ እምበር ኢራን ብፍላይ ብሚድያ ናቶም ዝሕብርዎ መብዛሕትኡ ግዜ የተግብርዎ ምዃኖም ሓደ ኣሜሪካዊ ዓብ ናይ ሚድያ ፐርሶናሊቲ እንታይ ክብል ሰሚዐዮ ኣብዚ እዋን እዚ ብዘይ ቃል ዓለም ካብ ንዶናልድ ትራምፕ ምእማን ናይ ኢራን ሚድያ ምእማን ሓይሽ ኢሉ
ሓደ ብዙሕ ኣይዛረቡን እዮም ሰም ኢሉ ሕፅር ዝበለ ሪፖርት እዮም ዝቡ ሓውሲ መጠንቀቕታን ወይ እውን ክግበር እዩ ዝብል እንተደይ ኮይኑ ብዙሕ ምፍርራሕ ኣይውፅን እዩ እንተወሓደቲ በቲ ናይ ወታደራዊ እዚ ዝወፅእ ሓበሬታታት ናይቲ ስቴት ሚድያ ኢሎም ዘውፅኡልና ሕፅር ዝበለ መልእኽቲ ወይ ጌርና ኢና ዝብል ወይ ክንገብር ኢና ዝብል ወይ ጌርና ኢሎም ዝገብርዎ ፀብፃብ ኢኻ ትርኢ ኢሉ ዶናልድ ትራምፕ ግን ንጎ ምሸትን ከባቢ 100 መዓልቲ ውግእ ጠጠው ክብል እናበለ ሓንሳብ ሰዓታት ተሪፎ ሓንሳብ መዓልታት ተሪፎ ሓንሳብ ኣብ ዊኬንድ ይብለና ሓንሳብ ንሰሉስ ይብለና ናብ ረብዑ ይበላና ከማ እናበለና 101 መዓልቲ ጌርና ኣለና ስለዚ ንዶናልድ ትራምፕ ካብ ምእማን ነቶም ናይ ኢራን ምእማን ይሓይሽ እዮም ዝብሉ ዘሎ ሶም ንመን ተኣምኑ ንዓኹም ይምልከት Put this into perspective for us, because when you see these back and forths reignited, already we knew that the U.S. and Iran had been trading what the U.S. has called self-defense strikes in Iran over the course of the last few weeks. This feels like a bigger deal, though, is it? So it is. We do have a bit of escalation now. Let me just say, when Iran has done anything against the U.S., we have retaliated immediately. So the notion that Israel wouldn't do so after yesterday, that would go against all Israeli national security doctrine. And in some ways, Prime Minister Netanyahu, whatever you feel about him, the Israelis had to respond. That, again, would go against just decades of what the Israelis really practice. And so now we're at a point now in which clearly the U.S.-Iran ceasefire is holding, but in terms of Israel and Iran, it's not. And even as we speak right now, there is still incoming Iranian fire, and the Israelis are retaliating as well. So the big question is, as they climb up the escalatory ladder, is it going to be a point where both sides kind of step back and say, okay, that's enough now, or does this keep going? And Israeli officials, I just read a press report, said they expect several days of this now. Several days of this, and so that big سنتي أيام زبل زلو نحن عند عريض غونا متقعتو وريدنا قبل ما هبينا إسرائيل دما كم دكتورين سلزلو متقعتو توريدوهم سقيلهم كوغسمو زغولي كون ولا قا نغي قبل ما غيبو حتى تقرب لهم تلو ግን እስራኤል ካ ኦሬዲ መልሲ ከም ዝሃቡ ተፈሊጡሎ ስለዚ እናተዛረቡ ከለዉ ቪድዮ ክግበር ከለውን ኦሬዲ እቲ ንሓትዶም ምትራም ይቕፅል ከም ዝነበረን ሕጂ መን ይጠጠው ከብሎም ዶናልድ ትራምፕ ያ መንጓትዩ ሄይ ኣጠጠው ኣብል ስኻ ስኽጠጠው ተጠጠው ብሉ ኢራን ተጠጠው ብሉ እስራኤል ተጠጠው ብሉ ኢሉ ኢራን ተጠጠው ብሉ ክብሎም ዝዕድልታ ኣቕምታት ዘለዎ ይመስለንን ዝያዳ ኢራን ደንጉዮም ሪኣክት ይገብሩ ስለ ዘለዉ ድማ ንእስራኤል ተጠው በል እንድሕሪ ኢልዋ እስራኤል ተጠው ተኢላ ኢራን ተጠው ክትብል ትኽእል እያ ምክንያቱ መበገሲ ናይቲ ኩሉ ፀገም እስራኤል እዩ ካብ እስራኤል እዩ ዝብገስ ዘሎ እቲ ኩናት ስለዚ ንእስራኤል ተጠው ከብሎም ትኽኢሉ እቲ ኩናት ተጠው ክብል ይኽእል እዩ ብሓፈሻ ግን ዶናልድ ትራምፕ ንእስራኤል ተጠው ከብሎም ይኽእል ሓደ ካልኣይ ድማ ተጠው ከብሎም ከይደሊ ድዩ ትሕቶ ምክንያቱ እናተሓለለ ነቲ ኩናት ክቐፅል ዝደሊ ሰብ ክኸውን ከም ዝኽእል እውን ምግማት የድሊ ከምዚ ንሪኦ ዘለና ዶናልድ ትራምፕ ተኮይኑ ኩናት ተጠው ከብል ይፅዕር ኣሎ ወይ እውን ኮሚኒቲ ዕላሙ ክትብል ብፍላይ ብናይ እስራኤል ጉዳይ ከቢድ እዩ ንእስራኤል ዝደለይዎን ዘይደለይዎን ክህቦም ዝደልን ሕድገታት ገብረሎም ዝደሊ ዓይነት መራሒ እምበር ዝኾነ ይኹን ተሪር ውሳነ አንጻር እስራኤል ክወስድ ዝኽእል መራሒ ከም ዘይኮነ ቀዳሞት 4 ዓመት ለኩም ሕጂ ድማ ዓመትን መንፍቕን ገይሩ ኣሎ ስለዚ ዶናልድ ትራምፕ is not a kind of leader ኒ ዶናልድ ትራምፕ ንእስራኤል ወይ እውን ነቲ ኣካይዳ ናይ እስራኤል ናይ ነተንያሁ ጠጠው በሊሉ ኣዚዙ ስጉምቲ ክወስድ ዝኽእል መራሒ ከም ዘይኮነ ርግፀኛታት ኢና ምናልባት ግን ነተንያሁ ንባዕሉ ፍርህ ኣለዎ ስለምንታይ ክልተ ነገር ኣለዎ ነተንያሁ ሓደ ውሽጣዊ ፖለቲካ ናቱ ኣለዎ ኣብ ውሽጣዊ ፖለቲካ ናቱ ጥራይ ዘይኮነ ከዓ ብእስራኤል ደረጃ ብዙሕ ተፀላእነት ኣለዎ ኣብታ ስልጣን ዘላቱ ዕድል ግን ንሽተይ ኣብቲ ናይ ትምሱ ዘሎ ኣኽራሪ መንግስቲ ኣመና ኣገዳስን ትውን ኮኑ ብስልጣን ተጠዋቢልዎ ዘሎ ቶም ኣኽረርቲ በዓል ቤንጋቪር ገለመልታት ዘለዎ ኣዝዮም ዓሌታውያን ኣኽረርትን ንሳቶም እዮም ነቲ ኮሌሽን ወይ ከዓ ልፍንቲ ናይቲ መንግስትና ተጠዋቢሎሞ ዘሎ እሳቶም ከኣኽረርቲ እዮም ኣይኮኑን ኢራን ሃሪማቶም ከይግብረ መልሲ ከይሃቡ ተጠው ክብሉ ኖርማል ናብ ኢራን ከይዲ ውግእ ዘይምጅማሩ እዮም አንጻሩ ካላስ ጠሊምና እዚ ከዳዕዚ ንስልጣን ኢሉ ንዶናልድ ትራምፕ ፍርዩ ገለ ክብሉ ቀንዮም እዮም ሕጂ ድማ ኢራን ሃሪማቶም ከላ ግብረ መልሲ ከይሃበ ክቕፅል ኣይክእልን ስለዚ ኣብ መንጎ ክልተ ሰለስተ ዓይነት ዳይናሚክስ ዘሎ እቲ ነተንያሁ ዝበሃል ንባዕሉ ቀሊልካ ኣይኮነን ካብ ዘለዎ ንክወፅ እዮም ዝብሉ ዘሎ በት ኢራን ከዓ ደይኖ ኦልሬዲ መጠን ግዜ ዝወሰደ መጠኑ እቲ ኩነታት ንኽእል ዶናልድ ትራምፕ ይኹን ንነተንያሁ እውን ከቢድ ከም ዝኾነ Analyst and political commentator Latham Aroof, thank you very much for joining us on the program this evening. First of all, your reaction to the retaliatory strike from Iran, and what do you make of the timing? The timing is perfect because Iran had already warned the United States and the Zionist colony that if they attack Al-Dahi, the southern suburb of Beirut, and threaten the lives and the housing of millions of people around the country of Lebanon, that they will be targeted in retaliation. So here you have a wild dog, basically, that is not responding while the United States is seeing its influence around the region and its vassals in the Arabian Peninsula crashing. Clearly, Israel needed to be taught a lesson. And as we see
ብሓፈሻ እንታይ እዮም ዝብሉ ዘለዉ እቲ ኣገባብ ኢራን ትገብሮ ዘላ መብዛሕትኡ ሰብ እቲ ኢራን ትገብሮ ዘላ ትጉምትታት ይድግፎ እዩ ኩናት ንምጅማር ወይ እውን ኩናት ንምስፋሕ ወይ እውን ገለ ዘይኮነሲ ንነተንያሁ ግደፍ ኢሉ ደስምዖ ሰብ ስለዘየለ ኣብዚ ዓለም ኣታ ግደፍ ይኣኽለካ ኢልካዮ ዘይሰምዕ ሓይሊ እንድሕር ኮይኑ እንታይ ክትገብር ኢኻ ትግደድ ክትሓርም ዘይፍቀደካ ወይ ዓቕሚ ዘይብልካ ትኸውን ልክዕ ከምዚ ዓበይትን ለባማትን ኮፍ ኢሎም ከለዉ ሓደ ምናልባት ኣብ ንእስነትካ ትፈልጦ ኢኻ ሓደ ንእሽተይ ዓንጃል ይጉብዝ እሞ እቶም ዓበይቲ ክድንድኖም ትርኢ ሕጂ እቲ ትሪኦ ዘለኻ ንዓኻ ንኽትሪኦ ዘፀግመካ እዩ ዘሰክፈካ እዩ በቃ ግደፍ ከይትብሎ ድማ ጉልበቱ ካብቲ ልቡ ጉልበቱ ዝዓቢ ኮይኑ ናይ ብሓቂ ኣብ ንእስነተይ ገለ ዝሪኦ ዝነበሩ ካብቲ ከባቢ ነዞም ዓበይቲ ሰብኡት ገለ ዘሰራጥ ሰብ ይርኢ ነይረ ሕጅስ ሽመ ምርቋሕ ኣድልየኒ ሕጂ እንታይ ደልየካ ንስኻ ኦኬ ነብስኻ ክትከላኸል ትኽእል ኢኻ ግን ግደፍ ኢልካ ከዓ ምስ ባእሲ ክትጅምር ኣይደልን ኢኻ ኣዲኻኒ ዲስ ኢዝ ፕሮብለም ብዙሓት ሃገራት ኣለዉ ቻይና ድዩ ገለመለ ንእስራኤል ግደፍ ኢሎም ከስምዕዎ ይኽእሉ እዮም ግን ሙስኻ ኩናት ክጅምሩ ይደልን እዮም ምክንያቱ ክሳራታት ኣለዉ እስራኤል ቀሊል ሃገር ኣይኮኑ እዚ እስራኤል ኣብዚ ንእሽተይ ጫቆይ ዘሎ ሃገር ንዛረብ የለና እስራኤል ማለት እቲ ኣሜሪካ ዘሎ ፖለቲካ ኣብ ኤውሮጳ ዘሎ ፖለቲካ ክሳዕ ክንደይ ብታሕቲ ክሸናኽሩ ዝኽእሉ ፀለውቲ ሚድያን ገለን ስለ ዘለዎም ምስ እስራኤል ባእሲ ምፍጣር ማለት ቀሊል ባእሲ ኮንካ ትፈጥር ዳርጋ ምስ ኣሜሪካ ብቐጥታ ባእሲ ከታቱ ወረግ ኣሜሪካ ሳብ ካልእ ከማን ንኣብነት ምስ ዶናልድ ትራምፕ ተተባይስካ ድሕሪኡ ዝመፅእ መራሒ ንዶናልድ ትራምፕ ዘይክተል ክኸውን ይኽእል እዩ እስራኤል ግን ብድሕሪ መጋረጃ ነቲ ሃገር ንዓመታት ዝዝውርዎ እዮም ስለዚ ዘዝመፀ መንግስቲ ኣንፃርካ ክኸውን ይኽእል እዩ ዳትስ ዋይ ንእስራኤል ኮንፍሮንት ክገብራ ዝደሊ ሰብ የለን ወይ እውን ክገጥማ ወይ እውን ኣንፃራ ጠጠው ክብል ዝደሊ ሰብ የለን ዲስ ኢዝ ዋይ ኢራን ታኡንኮ ነቲ ኣካይዳቲ ጠጠው ኢላ ትምክቶ ዘላ ሃገር ኮይና ዘላ ብኸምኡ መንገዲ ድማ በዚ መንገዲ ድማ ብዙሓት እውን ዝድግፍዋ ከም ዘለዎ ምግዛብ Particularly Donald Trump in a phone call with Prime Minister Benjamin Netanyahu has tried to prevent Israelis from actually responding to these strikes by Iran. But now it is clear that that's not the case. Israelis are not complying to those requests from the Americans, and they are escalating again against Iran. So we don't know what is going to happen next, but the expectation is that this escalation is not going to end just in the next few hours. Mohammed, just to be very sure here about what we actually know, the sound of explosions in these places, but do we in fact know that these were strikes by the Israelis? We don't know, but I think በቃ ከም ዝብልዎ ዘለዉ ዳርጋ እቲ ዶናልድ ትራምፕ ዝብሎ ዝነበረ ወላ እኳ ተስፋታት ዝህብ እንተነበረ ግን ንዑ ሰሚዑ ጠጠው ከብል ዝኽእል ኣካል ከምዘየለ ወይ እውን ከምዘይረአ ዘሎ ነተንያሁ ድማ በቲ ትእዛዛት ናይ ዶናልድ ትራምፕ ተቐይዱ ኣካይዱን መንገዱን ክቕይር ፈቃደኛ ከምዘይኮነን ንዕኡ ሰጊሩ ንዝኸደኻ ዶናልድ ትራምፕ ዝኾነ ይኹን ሳንክሽን ክገብር ወይ እውን ስጉምቲ ክወስድ ድማ ፈቃደኛ ከምዘይኮነ ስለዚ እቲ ኩናት ክቕፅል እዩ ፍተዎ ፅልዓዮ እቲ ኩናት ክቕፅል ኢና ንርኢ ዘለና as simple as that because no one is going to come out and stop Netanyahu እዚ ከምዚ ኢሉ እናሃለዎ ከሎ ካልእ እውን ብካልእ ክብዝ ዝበለ ኩናት ይካየድ ኣሎ Russian invasion of Ukraine. It's a question the leaders of Ukraine, Germany, France and the United Kingdom are attempting to answer in yet another meeting in London. Russia says Ukraine launched an unprecedented drone attack on and around St. Petersburg. The governor of the city urged residents to stay indoors for the first time since the war began. Russian officials say more than 140 drones were shot down over the surrounding region, while the defense ministry says 380 drones. So እንታይ ኢና ንርኢ ዘለና ኣብዚ እውን እንተኾነ ኣብ መንጎ እዞም ክልተ ሃገራት ራሽያን ዩክሬንን እውን መጠነ ሰፊሕ ኩናት ይካየድ ከም ዘሎን ብርቱዕ ዝኾነ ግብረ መልሲ ንሓተትካ ናይ ምትህርራም መንፈስ ይረአ ከም ዘሎን ጎኒ ጎኒ ድማ እዚኦም ትሪእዎም ዘለኹም መራሕቲ ናይ ኤውሮጳ ኣብ ሎንዶን ተኣኪቦም ከም ዘለዎ ንዩክሬን ንምሕጋዝ ማለት እዩ እተን ዓበይቲ ሃገራት ኤውሮጳ ዝበሃላ ፈረንሳ ጀርመን ከምኡውን ዩኬ ኣብ ሎንዶን ከምኡ ድማ ዘለንስኪ Invasion of Ukraine. It's a question the leaders of Ukraine, Germany, France and the United Kingdom are attempting to answer in yet another meeting in London. It's an effort to replace the military stalemate with diplomatic solutions. Let's take a look at the front line. You can see that over 3 years, it's barely moved. To hold Russian forces back, Ukraine is using its own state-of-the-art drones. During the war, it has emerged as a major manufacturer of drones and drone interception technology. And the Ukrainian military is also using US-made drones like the Hornet. ከም ትሪእዎም ዘለኹም ዩክሬን ዝበሃል ኣብ ዓውዲ ናይ ድሮናት
بحجز نايز كله علامات بعودنا يدرونات ناي بحكي قدميت مصي زلو أي بحكي قدميتن سفع زخونه عقمتاتن دليبو كم زلو يزنقر زلو سلازي بزي ملك عدما نتعود كوينات ولو كا وتهدرا عقمي حدا بحدا أوداديركا كلتيوم زودادر عقم انت زي بلوم يقداس دونالد ترامب بزعبا بز تكنولوجي نا أمريكا يقول ناي كالا هاجرا درونات جن ني راشا ناي بحكي serious زخونه challenge جيرهم لهم زلو serious it's not like a joking or قلم زقلل دبالة يكونن كبيت زخونه challenge يوم راشا فتيرهم لا زلو You still want that to go first before the U.S. gets involved in talks? Well, I don't mind. I mean, it's let them deal. I'm the one that got them to this position, and I think that's going to get worked out. For the first time since Russia's full-scale invasion began, Ukrainian President Vladimir Zelensky publicly called on Vladimir Putin to meet face-to-face and discuss a path to ending the war. Putin dismissed this proposal, saying he sees no point in a meeting. Soon كم تريوز لهم بتحدد ما تي مرحنا يوكرين زيلينسكي مس بوتين كزرارب كم زدلي ناي بقلتي نعلم ملو زر دبدابة صحيفة open letter صحيفه ذاكل كينات كائنات تشفنا لنا بحيلي خون كم زي كل تري الله خاص لذي نعات أو لا كفيلنا نزرارب كم قبر ملسد ما تي فرونت لاينس كابو كبقاس غليت زرارب بس خاص كذا الله مريت نوع حس كذا ربنا بزرابنا بتأولا مثلا إحنا دم حزنا يزلنا مريت حزنا نبتأولا كم زبل زربا يزخا أكل نايتي أمريكا كبيروبا توت على زبل فرهس لزلون يوكرين ون مسجزية كاسيوم زغل كونتات كون كم زغل يجن نزل مقبار دم نبوتين أصبيكا نرشا أصبيكا أنزا كم سمعك تجبر كتكلال لك that's how ني دونالد ترامب ني فلاديمير بوتين نبت أولا كتوم صوتين كا بقول لك مسأكا زغل يكون سلزي you have to inflict some pain يبلو أنزا كتفترو لك كتكلال لك برت أزبلق أنزا كتفترو لك كتكلال لك دحريو نبت أولا كمسأكا زغل يبلو لو بفلاي ناي درونات تكنولوجي عبيت كامباينتاتنا أمريكا I'm going to show you نتي مسمرنا نابنت تاي قبرو لو نزي مسمرنا لوجيستيكس نتي قد ما جنباراتنا هي راشا نمكل خارج تقوموا مسمرات بدرونات كيرون بمعتاو نتسرقع ببلشاو نتنقع عزاز لما خايم درونات بمهرام لوجيستيكس نايتي كوينات كم زقنا دبن كم زي بلاشون يقبروا له كمون نت كريميا بسمين لاند راشا زرا بينتون بزح جزء نعون مفراس بزح فتنتات يوم زقبروا زلوا سلذي again نزو كوينات نمجون داب بفلاي بدرونات تكنولوجي ناي تجبره سفز خونه كويناتي زكاية زلوا سترايقنا يكونن كاب يوكرين وصعد ما كم تري والله إذا كله مدقعتات نيدرون لنكنه أزي سفز خونه ناب مينلاند راشا ناب سانت بطرسبرغ وأيت والله كله كله زر قبول بوتا ببز درونات يسدلوا الزون انتايو أبزيات متزلا سامر زفرهم نجرجلا كل خليو that's why دما نتكوينات أبرتعك من حرير كايو بوتين أبت أولاك مسؤول زغلي ولا تمير مرحتي أوروبا أب لندن تاكيبهم زلون تزراريبهم كندخون قال نجر أبت أولانهم سألون نجر يهلوا نايخون زبلي سلزي again أوروبيان بس قبروا وزلوا نبت أولان ممتع أما أبت أولان متيوم مفتوحك وقبروا زدين تلو بس سبوك وين يسمعني but at the same time راشا دما نفسه زخالة سكونتات كوسدي دفتن زلزلوا سلزي this is going to be very very interesting and دونالد ترامب رسيوهم سلزلوا ناتهم من قدي ناتهم مفتوحك وقبروا خلوا لهم انتاي زريا كازج كل نجار كتتحازو خلها تي كويناتنا راشا يوكرين مليسو نابرت أزخ يتزلوا أمها أقلي نبزخفة قص مالتي أبتغي فرونت لاينس ويكا أبتفيت نفيت كلت يوم جنبارات فيت نفيت الرقابولو زلوا جنبارات ديكونه أبي كايد عليهم زلوا زلوا أب سفع زبالة مريت حزبي سيفيلان ولا بوتين ونتقونه نكيف يقولنا تي هاركيف زبال كالوت ونتقونه دني برو ببس يدبدبون كم زلون زنبرن يوزن الجرزولو سلزي تكوينات كابتك المكونات كنكساس سلزي كابتك المجنبار بزح منكساسات يرى سلزي اللي ناوشت كتماتات يوم زقبرو وزلو تقلال نحت عدك تلاخاخيم كام تفاء مالتي so زون بتكالد يغير له بتحدد ما ناي زي روسيا يوكرين دما نرلنا مالتي so basically we are in a world ناي سعودية حنتني راتنا بزيا سا كريكم across the region, new fears of a wider escalation have now emerged.
Saudi Arabia sounded missile alert sirens earlier this morning in the Al-Kharj Governorate, an area that is home to the Prince Sultan Air Base. This is a major facility that hosts American forces. Hours later, the Saudi Civil Defense lifted the missile alert without providing further details. Iran also denied firing any shots at the Saudi base. But even as Tehran distanced itself from the incident, it has made clear that its position on the US military presence in the region. سعودية دما كم توترو هذا عبي اير بيس لزلهم ابت بوتاتي الارم حريمهم نيرو مالت مدقعت كبر كم زغلن ناي نفست ناي تتنقق زبل الارم تحريمهم زنبرن درو عبي ازار بارس غينو زنبريو زي اير بيس زي قليل زي يكون محرم تزقاط ما ينيرو and pretty much توينات اسكليت تغيرو كرم كم زغل فلوت ينيرو ግን كساب قد من ابو مبصحو ناب حدا معلب غيرهم للو زناغرات خليج مرة ينفريهن زلوا سلزي this is going to be another بحق زحزن كفالي زحزن كفالن زحزن مدرخني نزن هجرات خليج and تيقوداي نبكينات كملس كله دما قرب تصفى كندخون زكوينات زتوديو قال نجار نركب نخون زبلو زنبرو نو قال زبالي يلن مليسو نجار امبرك غير كم زخليات بلوم زلا إيران سلزي this is going to be very very interesting. احنا دما بكل من قد كنكاتو لينا لك كم تاكلنا يتكوينا دما بابيل مندب ابتي equation نايتي كوينا سلوزلو بابيل مندب دما انا قرابينا سلوزخونه تتنكرنا كنريو زلنايو yes ايران بابيل مندب ابتناتا ناي كوينات calculation and ناي كوينات ناي escalation calculation بلونت كوينات نمسفح عند كابتي target كوينو زلو بابيل مندب سلو زخونه نحنا دما وصل زلنا مستي اب كبابينا زغبر زلو اكايدا ناي بحري اندرا اتحسكا خطري خلغا نخل وغن يرترا تدلاينتان لاعلق قبر كلو نتوم صلاه يرترا نبلصقنا نابنا نابت بحري زغبرو زلو whoever نعم فاندز قبر زنبر حيلي مليسو ገንዘብ ክብሞ ነቲ እንደራ ክገብረሉ ክደፋፋ እውን ይኽእል እዩ ምክንያቱ ኩሉ እዚ ኩናት ናይ ረብሓ ኩናቱን ስለ ዝኾነ ናይ ፀብለልትነትን ናይ ዕብለላ ኩናቱን ስለ ዝኾነ ንዕኡ ንምርካብ ክግበር ዝኽእል ኩነታቱን ምርኣይ ከድሊ እዩ ስለዚ ሕጂ ነቲ ናብ ዞባና ዘለዎ ፅልዋ ብፍሉይ ንዑ ዘመልክት ንዑ ኣመልኪትና ክንርክብ ፍትና ንኺድና meeting is now underway in Cairo between Egypt and Eritrea. Officially, the talks focus on regional security and cooperation, but for many observers, the timing raises bigger questions. Is this simply diplomacy or part of a broader effort to counter Ethiopia's growing regional influence? As tensions over sea access, regional alliances, and balance of power in the Horn of Africa continue to intensify, the Cairo meeting has drawn attention far beyond Egypt and Eritrea. Today, we Geopolitical shift is underway in Northeast Africa, directly impacting the balance of power across the Horn of Africa and the volatile Red Sea trade corridor. Eritrean President Isaias Afwerki is currently in Cairo for a high-profile, three-day official state visit following his departure from Asmara International Airport yesterday afternoon. The Eritrean high-level delegation, which prominently includes Foreign Minister Osman Saleh, was officially confirmed by Eritrea's Ministry of Information. President Afwerki is scheduled to hold extensive face-to-face bilateral talks with Egyptian كم تريوم زلهم بلتقنا بدبد تولهم كنتاتنا نرزلنا بكل من قدي درجة نايكرنا أفريقيا زينا زيادة كوروناتو أبت مجشان بريزنت سياسة فورك ترايد كونس قبل زلو ركبات مس بريزنت نايجبتي بالفتح السيسي زقبر زلو زيادة دما لنكني أب كميز لنا أب كميز بلا كنتات كلنا ينان قبل زلنا وناقد داسي مخنياتو بلتقنا بدرونات ناتو متقعت تاتب زكايدو لزلو ولا ونتي متقعتنا درون زقبر زلون ምናልባት ነቲ መገሻ ንምትዕንቃፍ ዝተገበረ ክኸውን ይኽእል ኢልካ ንምግማት እውን ዝከኣል እዩ ገለገለ ሰብ ኣሎ ነቲ መገሻ ናይ ፕሬዚደንት ኢሳያስ ኣበይ ኮይኖም ፈሊጦም ዝብል እዚኣ መገሻ ናይ ፕሬዚደንት ኢሳያስ ኦልሬዲ ተፈሊጣ ዝነበረት መገሻ እያ ምክንያቱ ሚኒስትር ጉዳያት ወፃኢ ናይ ግብፂ ባድር አብድላቲ ናብ ኣስመራ መፅኡ ከሎ ምስ ኤርቲቪ ኣብ ዝገበረሉ ኢንተርቪው ገሊፅዋ ነይሩ እዩ ፕሬዚደንት ኢሳያስ ድሕሪ መዓልቲ ናፅነት ናይ ኤርትራ ግዜ እንተተረኺቡ ናብ ካይሮ መፅኡ ነዚ ሕጂ ንገብሮ ዘለና ናይ ቁጠባዊ ሽርክነት ናብ ዝለዓለ ደረጃ ንኽነደይቦ ሰፊሕ ዝኾነ ዝርርብ ክነካይደሉ ኢና ኢሉ ነጊሩ ነይሩ እዩ ኣብዚ እውን ኣምፂአልኩም ነይረ ስለዚ ሃንደበት ዝተገበረ እቲ ታትዋይ ድማ እንታይ ብለኩም ዘነ ብልፅግና እዚ ኩነታት እዚ ሃንደበት ዝግበር ዘሎ እዩ ዝመስሎ
ላይክ ንሳቶም ገለ ድራማ ምስ ገበሩ እቶም ካድሬታት እየ ዝብለኩም እዚ ድራማታት ዝግበር ዘሎ ፕሬዚደንት ኢሳያስ ንዑ ሪኣክት ገይሩ ንግብፂ ዝኸይድ ዘሎ ገይሮም ኢንሱኒየት ከምዚ ዓይነት ትረኻ ክፈጥሩ ይደልዮም በቲ እዚ መገሻ እዚ ኣቐዲሙ ዝተወሲኑ ዝነበረ እዩ ከምዛ ዝበልኩኹም ሕልፍ ክብል ከሎ ባድር ኣብጥላቲ ኣብዚ ዝሓለፈ ርክብናቱ ቅድሚ ወርሒ ኣቢሉ ብመጀመርያ ናይ ወርሒ 5 ዝነበረ ግዜ ናብ ኤርትራ መፅዩ ሰፊሕ ዝኾነ ኢንተርቪው ምሃ ሰፊሕ ዝኾነ ቁጠባዊ ሽርክነት ኮርፖሬሽንስ ዓበይቲ ኮርፖሬሽንስ ናይ ግብፂ ሒዙ ኣኸቲሉ መፅዩ ምስ ኤርትራ ናይ ማሪታይም ኮሪዶር ናይ ሺፒንግ ላይን ኮሪዶር ካብ ባፅዕ ምስ ወደባት ናይ ግብፂ ኮኔክት ክገብር ዝኽእል ከምኡ ድማ ናይ ኤሌክትሪክ ካምፓኒ ናቶም ይኹን ናይ ሎጂስቲክስ ካምፓኒስ ናቶም ይኹኑ ናይ ካልእ ዓይነት ቴክኖሎጂካዊ ዓቕምታት ዘለወን ዓበይቲ ኮርፖሬሽንስ ናይ ግብፂ ምስቲ ልኡኽ ብምምፃእ ምስ ኤርትራ ብዝቐልጠፈ መንገዲ ናብ ስራሕትዮም ቁጠባዊ ምትእስሳር ንክገብሩ ዝከኣሎም ክገብሩ ምዃኖም ነጊሮም ነይሮም እዮም ስለዚ ነዚ መመላእታ ወይ እውን ዕምቀት ንምውሳኽ ዝግበር ዘሎ መገሻ ናይ ፕሬዚደንት ሃገር ኤርትራ ናብ ግብፂ እዩ እዚ ድማ ኣገዳሲ ወሳኒ ኣነ በቲ ዝዓበየ ዲፕሎማሲ ኤርትራ ትገብሩ ዘላ ገይረ እየ ዝቆፅሮ ኣነ ኣብዚ ናይ ግብፂ ፍሉይ ቲፌዞ ኢኹም ትብሉ ንሰባት እውን ክትህልው ትኽእሉ ኢኹም ኢትስ ኖት ላይክ ዳት ግብፂ ፍልይቲ ሃገር ስለ ዝኾነት ኣይኮነትን ንኤርትራ ስትራቴጂካዊት መሓዛ ክትከውን ትኽእል ሃገር ግብፂ እያ some people don't understand strategic time ማለት እዩ ገሊኦም ሰባት እጅ ክዛረቡ ከለዉ ኢትዮጵያ ጎረቤትና ስለ ዝኾነት ስትራቴጂካዊ መሓዛና ክትኮን ኣይኮነትን ኢትዮጵያ ስትራቴጂካዊት መሓዛና ኣይኮን መሓዛና ክትኮን ትኽእል እያ ስትራቴጂካዊ ንክትከውን ግን ኣተሓሳስባኻ እዩ ዘገድስ ዕላማታትካ ኣብ ርሑቕ ዕላማታት ናትካ እንታይ እዩ ኢትዮጵያ ናይ ርሑቕ ዕላማ ናቶም ዘይኮነስ 3 ዓመት ሰላም ተረኺቦም ንኤርትራ ክወሩ እዮም ዝሓስቡ ስለዚ እዚ ባይ ዴፊኒሽን ባይ ዲፎልት ስትራቴጂካዊ ፓርትነር ክኸውን ኣይክእልን استراتيجي مالت دحر 5 عامات ابيلنا دحر 10 عامات زمدنا نابيلو دحر 15 عامات دحر 10 عامات دحر 5 عامات ابيلنا كتبل كتكلالك this is how you design strategic partnerships ግብፅ ንሕና ንሞ ድሕር ሪኻ ድማ ክልቴና ብዙሕ ዝኣሳስረና ስለ ዘሎ ንሳቶም ስዊስ ካናል ኣዝዩ ዘገድሶም እቲ ኣብ ላዕሊ ዘሎ ወሽመጥ ናይ ስዊስ ካናል ኣዝዩ ዘገድሶም ምክንያቱ መዓት ገንዘብ እዮም ዝትውሉ ንሱ ክሰርሕ ተኮይኑ ግን ቀደም ኩሉ ግዜ ዝሰርሕ ይመስሎም ነይሩ ሎሚ ግን ሑቲ ቅድሚ 2 ዓመት ኣቢሉ ቅድሚ ዓመት ኣቢሉ ለኩይትዎ ነይሩ ኣታዊታቶም ዜሮ ተመሊሱ ነይሩ ሕጂ ድማ ኩነታት ከመይ ኢሉ ኣሎ ንሓዋሩ ድማ ኢራን ወሽመጥ ሕርሙዝ ገይራቶ ከም ዘላ ባቤል መንደብ ኬላ ክግበረሉ ክእል ብሑቲ ስለዚ እሳቶም እንታይ ክኾኑ እዮም እንተዋሓድ ምስ ኤርትራ ክሰርሑ ምስ ኤርትራ ክሰርሑ ከለዉ ድማ ንዓለም ድማ ክነግሩ ኣለዎም ቀይሕ ባሕሪ ንዓይ ጥራይ ደይኮነ ንኩልካትኩም ዘገድሰኩም እዩ ስለዚ ኣነ ግብፂ እዮም ዝብል ማለት እዩ ምስ ኤርትራ ኮይነ ነዚ መንገዲ እዚ ክኸፍቶን ነዚ መስመር ናይ ንግዲ ከነውሕስ ንፅዕር ኣለና ግን ሕፅረታት ናይ ፀጋ ስለ ዘለና ሓግዙና ይብልዎም ኤውሮጳ ቅድሚ 8 ወርሒ 7 ወርሒ ምፅአልኩም ነይረ ንግብፂ ዝለዓለ ናይ ሬድሲ ፎረም ናይ ቀይሕ ባሕሪ ፀጥታ ንምሕላው ተባሂሉ ኤውሮጳ ሕብረት ምስ ግብፂ ምስ ስዑድያ ምስ ገለመለ ብቀረባ ክሰርሕ ምዃኑ ነቲ መስመር ናይ ንግዲ ምስተን ኣብኡ ዘለዋ ሃገራት ክሰርሕ ምዃኑ ሓደ ዓብይ ዋዕላ ተገይሩ ነይሩ ኤርትራ ዘይተዓደመት ኢላ ንፅቡቅ ኣይተሰማዕኒ ነይሩ ሽዑ ብዝኾነ ግን ግብፂ ክሳብ ዘሎ በዚ ሕጂ ንሪኦ ዘለና ግብፂ ዳርጋ ንረብሓ ናይ ኤርትራ ወኪሉ ዝሳተፍ ዘሎ ሃገር እውን ክንብሎ ንኽእል ኢና ምክንያቱ ንነፍሲ ክብል ንዓና ኢሉ ዘይኮነ ነፍሲ ክብል ረብሓ ናይ ኤርትራ ንክህሉ ኤርትራ ኣብ ዝበለፀ ቦታ ንክትከውን ዝፅዕር ዘሎ ሃገር እዩ ብልፅግና ድማ ፈፂሙ እዛ ጉዳይ እዚኣ ክትወሓጠሎም ኣይከኣለትን ኣላ ወል ታይና ንብሎም ኩሉ ግዜ ማይ ጌርኩም ቀስ ኢልኩም ወሓጥዋ ምክንያቱ there is nothing on earth you can do ዝኾነ ነገር ክትገብርዎ ትኽእሉ ነገር የለን ስለዚ ኤርትራ ኣብዚ ንእሽተይ ፀብፃብ ክንበኩም ኢና ካብቲ ድሮ ወፂኡ ዘሎ ሓበሬታ ማለት እዩ ገለገለ ምንጭታት ካብ ኒው ኣውፅኦም ኣለዉ ከም ትሪእዎ ዘለኹም ካሊድ محمود ሓደ ካብቶም ቀንዲ ነቲ ብቀረባ ዝከታተሉ እዩ ነዚ ጂኦፖለቲካ ናይ ቀረን ኣፍሪካ ጉዳይ ናይ ኤርትራ ድማ ብፍሉይ ዝከታተሉ እዩ ስለዚ ኢጅፕት and Eritrea close the Red Sea to Ethiopia once again ናብ ኢትዮጵያ ፀጊዖም እዮም ዝገብርዋ ኩሉ ግዜ ኤርትራን ግብፅን ሽርክነት ብምግባር ኢትዮጵያ ፋውጓ ኣውፅኦም ኣለዉ ሕጂ እውን ይብሉ ኣለዉ in a new official rejection of Ethiopia's maritime ambition in the Horn of Africa the Egyptian Eritrean summit held in Cairo emphasized that the security and stability of the Red Sea and its governance are the exclusive and direct responsibility of the coastal states alone, thereby completely blocking Addis Ababa's efforts to establish an illegitimate military or political foothold in the vital shipping passage. ስለዚ
ኣብቲ ዝግበር ዘሎ ሰሜት ናይ ካይሮ ሰሜት ኣመንጎ ኤርትራን ኢትዮጵያን ኣመንጎ ኤርትራን ግብፅን ሓደ ነገር ኣስሚሮም ኣለዉ ቀይሕ ባሕሪ ፀጥታን ድሕነትን ናይ ቀይሕ ባሕሪ ናይተን ንቀይሕ ባሕሪ ከቢበን ዘለዋ ሃገራት ሊቶራል ስቴትስ ዝበሃላ ናተን ሙሉእ ሓላፍነት እዩ ንሳተን እየን ክገብርኦ ዝኽእላ ዝብል ዘረባ ኢና ንሰምዕ ዘለና and that this is very good ቀፂሎም of the coastal states alone thereby completely ናይ ኣዲስ ኣበባ ዘይሕጋውን ዘይፍትሓውን ናይ ኣፍቲ ገባሕሪ ሕልምታት ትርጉም ዘይብሉ ንፀጥታን ድሕነትን ናይ ቀይሕ ባሕሪ ድማ ጥቕሚ ዘይኮነ ዓብይ ሓደጋ ምዃኑ ንዓለም ይነግሩ ኣለዉ this stance comes during the expanded talks እዚ ድማ ማሲ ዝመፅእ ዘሎ ስፍሕ ዝበለ ትንክፍ ዘይኮነ ዕምቆ ዘለዎ ዝርርብ ይካየድ ስለ ዘሎ stance came during an expanded talks held by Egyptian President Abdel Fattah al-Sisi with his Eritrean counterpart Isaias Afwerki at the Federal Palace President Palace ማለት where both sides affirmed their joint coordination to protect regional peace and security and rejecting any unilateral moves that affect the sovereignty of the region's countries. Again, sovereignty ትብል ቃል ድማ ኩሉ ግዜ ትጥቀስ ዘላ እዚኣ ድማ ንኤርትራውያን ካፒታል ናትና ንግብፂ ምሳና ክሰርሕ ክንብል ከለና ኤርትራውያን እንታይ ከም ደሊ ፅቡቅ ገይሮም ተረዲዎም ኣሎ ኣብ ነፍሲ ወከፍ መግለፂናቶም ኣብ ዝሓለፈ ኣብ ባድረ ኣብድላጥ መፅኡ ከሎ ደጊሙ ደጋጊሙ ልኡላውነትን ግዛታዊ ሓድነትን ናይ ኤርትራ ቀዳምነት ተዋሂቡ ንዑ ኣኽቢርካ ኩሉ ዝምድናታት ክግበር ዝኽእል ክብል ከሎ ንኤርትራ ልኡላውነታ ነኽብረላ ኢና ክብል ኢሉ ይኮነን ነቶም ኣብ ኣዲስ ኣበባ 4 ኪሎ ዘለዉ ልኡላውነት ናይ ዝጎረባብቲ ሃገራት ክትርብሹ ትፍትኑ ዘለኹም ንስኹም እዮም ብልዎም ዘለዉ እዛ ዘረባ እዚኣ ንግብፂ ኢትዮጵያውያን ሕማም ርእሲ እያ ትኾኖም ዘላ ሕማም ርእሲ ትኾኖም ዘሎ ግን ሕጊ ዓለም እዩ ሕማም ርእሲ ዝኾኖም ዘሎ ግህሰት ናይ ልኡላውነት ክፍፅሙ ሕልሚ ስለ ዘለዎም ኤቭሪ ታይም ግብፂ ልኡላውነት ናይ ኤርትራ ክኽበር ኣለዎ ልኡላውነት ናይ ሶማልያ ክኽበር ኣለዎ ክትብል ከላ ኢትዮጵያ ቅርፀት እዩ ዝሕዞ ስለምንታይ እቲ ልኡላውነት ዝበሃል ዘረባ እናሃሰሰ ክኸይድ ረብሓዶ 920 ሚልዮን ዶ ገለ ዝብል ህዝቢ እናተጠቐምካ ልኡላውነት ንምትፋር እቲ ኣጀንዳ that's why ድማ እዚ ነፍሱ ዝኻለ ኣገዳሲ ዝኾነ ርክብ ልዕሊ ኩሉ ድማ ኣብ ከቢድ ዝኾነ ናይ ብልፅግና ድስቁልቁል ዝብለሉ ዘሎ ግዜ ብድሮናቱን ብካልእ ንኩናት ዝተቃረበ ስጉምትታት ክገብረሉ ኣብ ዝፍትነሉ ዘሎ ግዜ ዝካየድ ምዃኑ ምህላው ድማ I believe that the summit's emphasis on the exclusive responsibility of the coastal states represents a diplomatic and legal barrier that besieges the memorandum previously signed between Ethiopia and the separatist Somaliland region. Again, ኣብልኡላውነትን ግዛታዊ ሓድነትን ኣተኲርካ ምዝራብ ድማ ወላውን ኢትዮጵያ ኣብቲ ናይ ሶማሊላንድ ዝገበረቶ ኤምኦዩ እውን ንዑ እውን ክዓፅዋ ዝኽእል ምዃኑ ኢና ንርኢ ዘለና እዮም ዝብሉ ዘሎ stripping it of any regional legitimacy ኣብቲ ከባቢ በተን ጎረባብቲ ሃገራት ክብሪ ክትረክብ ከም ዘይክብል ወይ ተቐባልነት ክረክብ ከም ዘይክእል especially with President of Al-Sisi declaration of Egypt's state-first commitment to supporting Eritrea's sovereignty and the integrity of its territories, which constitutes an indirect warning against the consequences of any escalation or pressure that Addis Ababa might exert to obtain a maritime outlet by force or through internationally unrecognized agreements. ስለዚ ግብፂ ብተደጋጋሚ ብፍላይ በመንገዲ ፕሬዚደንት ናይ ግብፂ ዓብዱልፈታሕ አልሲሲ ኣብ ዝተፈላለየ ግልፂ ዝኾነ ሓያል ዝኾነ ድምፂ ናይ ልኡላውነትን ግዛታዊ ሓድነትን ናይ ኤርትራ ከምኡውን ኣብቲ ከባቢ ዘለዋ ሃገራት ክትንከፋ የብለን ምክንያቱ ብዝኾነ ይኹን መንገዲ ናይ ኢትዮጵያ ናብ ኣብቲ ገባሕሪ ዝግበር ዘሎ ኣጀንዳ ክትክልክለቱ ኮይንካ ምስ ኤርትራ ብግልፂ ነቲ ዕድል ተጠቒምካ ድማ ኣብ ጉዳይ ናይ ሱዳን ኣብ ልኡላውነትን ግዛታዊ ሓድነትን ናይ ሱዳን ዝግበር ዘሎ ከምኡውን ብመንገዲ ሶማልያ ኢትዮጵያ ክገብሮ ዝፍትን ዘሎ እስራኤል ድማ ድሮ ገይርዎ ዘሎ ንዑ ንምኹናንን ኣብቲ ከባቢ ተቐባልነት ክረክብ ከም ዘይክእል ብምግባርን ነቲ ኩነታት ክትምክተሉ ትኽእለሉ መንገዲ እውን ክፍጠር ዝኽእል ዘሎ ካብ ወፃኢ እውን ኣብ ቁጠባ ዘተኮረ ኣገዳሲ ምዕባለ እውን ነይሩ ተዘራሪቦም ኣለዉ so again the talks did not stop at the Red Sea file but extended coordination to include developments in the situation in brotherly Sudan where the two presidents renewed their affirmation of their steadfast supportive stance toward the Sudan's unity, sovereignty, and security. Again, ኣብ ጉዳይ ናይ ሱዳን ክልቲኦም ሃገራት እውን እንተኾንናቶም ጥራይ ደይኮነ ኣብ ጉዳይ ናይ ሱዳን እውን ልኡላውነታ ግዛታዊ ሓድነታ ከምኡ ድማ ነቲ ሃገር ኣብ ወሊዳቶ ዘላ ሰኪሪቲ ናታ ንምውሓስ ሙሉእ ደገፎም ከም ዝህቡ ኣብቲ ኣጋጣሚ ጠቂሶም ኣለዉ እዚ እውን ኣገዳሲ ሱዳን ኣካል ናይዞም ክልተ ሃገራት ምዃና ኢና ንርኢ ዘለና and then the necessity sovereignty and security, the necessity ending the current crisis
and supporting efforts to restore comprehensive stability therein, considering and ስለዚህ ሱዳን ካብ ዘላቶ ሽግርን ፀገምን ወፅያ ሉላውነታን ግዛታዊ ሓድነታን ሰላማን ፀጥታን ተዋሒሱ ናብ ዝበለፀ መድረክ እቲ ዞባ ድማ ናብ ዝበለፀ ደረጃ ንክሰግር እውን ተዛሪቦም ይባላሉ ኣብቲ ናይ ክልቲኦም ሽርክነት ድማ witnessed an agreement to advance relations between Cairo and Asmara to broader horizons, particularly through enhancing economic, investment, trade exchange, cooperation, reflecting both countries' desire to transform this strategic and political alliance into a sustainable development partnership that achieves prosperity for the two brotherly people. እቲ ዝርከብ ግን ካብቲ ናይ ፖለቲካን ናይ ፀጥታን ወፃኢ እውን ካብ ናይ ኣፍደገ ባሕሪ ናይ ዞባዊ ሰላምን ርጋትን ወፃኢ ንክልቲአን ሃገራት ኣብ ቁጠባ ሓበራዊ ሽርክነተን ንክሕይላ ብዝበለፀ መንገዲ ንስትራቴጂካዊ ዝምድናታት ንምሕያል እውን ከም ዝተዘራረቡ ብፍላይ ኣብ ምሕያል ናይ ቁጠባዊ ሽርክነት ናይ ወፍሪ ሽርክነት ናይ ንግዲ ምልውዋጥ ናይ ንግዲ ምትሕብባር ንክልቲኡ ህዝቢ ከርብሕ ብዝኽእል መንገዲ ነዚ ዝግበር ዘሎ ዝምድና ዝያዳ ካብ ፖለቲካ ናብ ስትራቴጂካዊ ምትእስሳር ናይ ቁጠባዊ ምትእስሳር ንምስፍሑ ከምኡ ድማ ቀፃልነት ዘለዎ ናይ ምዕባለ ሽርክነት ንምፍጣር እውን ክልቲኦም ሃገራት ኣበርቲዖም ከም ዝሰርሑ ተዘራሪቦም ኣለዉ ይብለና ኣሎ so this is very very important ኣነውን ብግደይ ንዑ ነቲ ኣርስቲ ዝመስል ሪትዊት ገይረ ኣለኹ ኣብ ኤክስ ኬትኩም ፖስት ግበሮ ዝያዳ ነቲ ዝበሃል ዘሎ ዘጉልሕ እዩ ብዝኾነ ኣብ ኤክስ ክትሪእዎ ስለትኽእሉ ብዙሕ ግዜ ክነጥፋሉ ንኽእል ኢና so ከም ንሪኦ ዘለና አቶ የማነ ገብረ መስቀል ወን President Isaias Afwerki and his delegation were accorded a warm welcome again the red carpet treatment President Isaias ወላ እኳ ቅድሚ ሓፂር ግዜ ንግብፂ ከይዱ እንተነበረ ሕጂ እውን ብዓብዪ ኦፊሻል ብቀይሕ መንፀፍ ምቕባል ማለት ንባዕሉ ዓብ ዘረባ እዩ እዚ ኤርትራ ንግብፂ ክንዳዕ ክሳዕ ክንደይ ኣገዳሲት ምዃና እዩ ዘርእዮም ዘሎ and ኣንሕና ኸ እንታይ ንብሎ ኤርትራውያን ንብልፅግና ቅርፀት እያ እዚኣ ቅርፀት ናይ ብሓቂ ናይ ኤርትራ ጉዕዞ ንግብፂ ልክዕ ከምዚ ኣብ ከብዶም ኣሜባ ዝበቆለሎም እያ ትገብሮም ይርዮም ያነ ማራዮም ክዓብዱ ዝደልዩ ኤርትራ ንግብፂ ክትከይድ ከላ ኤርትራ ንስዑድያ ክትከይድ ከላ በቃ ክዓብድዮም ጨርቆም ክድርብዮም ዝደልዩ ንሳቶም ናብ ዝኾነ ይኹን መጋበርያ ከይዶም ክሰግዱን ምስ ማንም ዘርከበ ዲፕሎማሲ ክገብሩ ሓላል ኤርትራ ምስ መሻርፍታ ክትገብር ከላ ግን ክዓብድዮም ዝደልዩ እዚ ኸ እንታይ እዩ ኣካል ናይቲ ኤርትራ ኣይዘለ ተነፂላ ምስ ዓለም ርክብ ዘይብላ ዝምድና ዘይብላ ሽርክነት ዘይብላ ክትከውን ይድልየቶም ነይሩ በዚ መንገዲ ትሕልምናቶም ንኤርትራ ጎቢጥካ ንመሓዝ ሉላውነት ኤርትራ ደፊርካ ብዘይ ዝኾነ ይኹን ፀገም ንክትወፅእ ከምኡውን መሬት ናይ ኤርትራ መንዚዕካ ወሲድካ ዓለም ብሕጊ ኤርትራ ክትማጎት ከምዘይትኽእል ንክገብር ዝብል ኣጀንዳ ናቱ ቢግ ታይም ክኸውን ከምዘይክእል ኣፍኮርስ ኤርትራ ንዓለም ኣሚና ኣይኮነትን ሕጂ እውን ተረጋጊያ ዘላ ኣብ ነፍሲ ኣሚና ኤርትራ ሉላውነታ ድዩ ግዛታዊ ሓድነታ ንምሕላው ንግብፂ ወይ ንስዑድያ ወይ እውን ንኻልእ ዓለም ተኣምን ሃገር ኣይኮነት ኤርትራ ነፍሳ እያ ትተኣማምን ንነፍሳ ተኣማምን ደይኮነስ ንኤርትራ ዝኣምኑ ኣብቲ ዞባ ካብ መዓልቲ ናብ መዓልቲ እናበዝሖም ዝኸዱ ዘሎ ነብዚ ንስማዕዮ ምስከ ተላላኪዎች የነ ፈርዖን ቤተሰብ ተላላኪዎች ሄደው ደጅ የጠኑ የነ ዚያድ ባሬ ተላላኪዎች የነ ፈርዖን ቤተሰብ ተላላኪዎች የካርቱም ተላላኪዎች ግንባር ፈጥረው የዛሬ 60 ዓመት ኢትዮጵያን ከባህር በር በማባረር ኢትዮጵያን በእርስ በርስ ግጭት በማዳከም በቀጠናው ትርጉም ያለው ሀገር እንዳትሆን በቀጠናው የአባይን ውሃ እንዳትጠቀም ሲደረግ ነበረ። እነሱ በቀጠናው ጥቅማቸውን ለማስከበር ተንቀሳቀሱ። እሺ እናንተ ግን እኮ ኢትዮጵያ አይደለንም ስትሉ ነበር። ኢትዮጵያዊ ለመሆን እንደራደራለን እንጂ እኛ ኢትዮጵያዊ አይደለንም ያለውን ሌንጮን በጣም በልዩ ሁኔታ ስትሸልሙት ነበረ። ጋሽ ታዲዮስ ታንቱን ደግሞ እስር ቤት እያማቀቃችሁት ነው። ከእናንተ በላይ ጠላት የለንም። ያ መሳኪኒ እንዳጁላ ዝበልዎን ተበሉ ዝኣምኖም ሰብ የለን ብልዕልዮም እዩ ኢትዮጵያ ካባኹም ንላዕሊ ንዓና ትብፅሓና ኢትዮጵያ ካባኻትኩም ንላዕሊ ኢትዮጵያ ንዓና እያ ትብፅሓና ሻዕብያ ድዩ ካልእ ድዩ ምስ ግብፂ ድዩ ምስ ሶማልያ ድዩ ምስ ሱዳን ድዩ ምስ እገለ ድዩ ተመሻጢሩ ረብሓ ናይ ሃገሩ ናይ ህዝቡን ዘወሓሰ እዩ ጅግና ድማ ከምኡ ዝገብር ብጉልበቱን ካልእ ድማ ካብ ዝኾነ ንረብሑ ክሕግዞ ዝኽእል ዘበለ ይልምን
بعد لسه باند أنت تقبر لهم حزبهم قيام حجركم قيام تفرسوا زلهم ኢትዮጵያ ንዝብል ህዝብ እኮ ያንፋፋሕቱ እቱ ዘለኹም እናበሉ እዮም ዝምልሱሉ and I mean we are ኣብ ዘገርም ኩነታት እንዲና ዘለና ነዚ ግን መልሲ እውን ሂቦምሉ ነይሮም ኣብዚ እስከነዚያ ስምዕዋ እዚ ሕጂ ዝተፈላለዩ ሰበስልጣን ናይ ኢትዮጵያ እቲ ናይ ባሕሪ ሕቶ ኣቦቱ ሃሊ ብዛዕባ እዚ ናይ ፅምዶ ብዝምልከት ግን ናይ ታሪኻውያን ፃዕትና ዝወዳድዎ ዘለዉ ኣብ ስሳታት ዝተጀመረ ዝተበቃ ዕሱባት ኣሰሊፎም أف دقة بحر خمسين زكبرنا الجهاتهم كلام أف دقة بحر خمسين زجددونا تاريخ عن ثلاثي بتصوم له يموت اللومون زي يمكن صبرهم تدارينا هنا جميرنا لنا خنبكسينا زمل سنة لنا داريت جلز زربالو إذا خمسيلون كله قالوا جنات تجارو سبستانات مالتها تسعتون بعض تزيلو أبي أحمد أب تجري كبابيون أب تجري تلاح زيكون أب تجري إيرتران أبز خبابن برتو حرجة يمتصلوا زي تعرف كينات يمتصلوا هل كيجي زو كينات زي سلزق بحجي أتحيزنا تأكيدنا جنسنا خلنا نسمع ويكون بنسترفوا له خناتات كانت عراري يقبعنا جلز المحس أنت كوربون سمعه بتحرش أنا كم زبالك بريزيدنت سياسة أبز خباب زي والفانتي عنك فاتات وكانتولو جن كسونو يبري بناي وشتي إرترا أكتيفيست خاني أبتقرأي حنت تريد كو حند هيلا من قصة إرترا يدو تامير وايكر إنيو زبالونا له هجي درجة أتاوي كونفرونتيشن يزولوا أب سلست زخاني أب كبابي شرارو درون ناي درون دبدبا كايدو بلسجنا أب تغابي قولات كم زرودن زرب علوماني بزيا قرية منتان بزيا نتاحزاسكه كابي شرارم بتقعد سبال بونفرتي دحر مكادو وتحضروا كوماند سراوت تግራይ ጽጻኸባ ከም ዘካየደ ተገሊጾም ሓይላ አየር ኢትዮጵያ በትግራይ ኣብ ጽጻኸ ከተማ ሽራር ካይዱ ወስተባህለ መጥቃዕት ድሮን ኣብ ላዕላ ሓይልታት ጸጥታ ትግራይ ጉዳት ከም ዘብጽሕ ዓለም ለኸ ሚድያታት ከይተረፋ ጸብጺቦነን ኣብ ዝቀረበዋነቲ ብጀነራል ታደሰ ወረደ ዝምራሕ ግዛው ምምሕዳር አልጊሱ ስልጣን ዝተቆጻጸረ ዶክተር ደብረጽዮን ገብረ ሚካኤል ዝምራሕ ጉጅለት ማለም ማስዮ ኣብ ዘርጎሖ መግለጺ ትመጥቃዕት ድሮን ዕለታዊ ስራሕቶም ንምስራሕ ኣብ ምንቅስቃስ ኣብ ላዕሊ ዝነበሩ አባላት ሰራዊት ሓደጋ ሞትን መቆሰልትን ከም ዘውረደ ረጋግጾም እዚ ተግባር እዚ ንስምምዕነት ፕሪቶሪያ ዝተሓሰ ምዃኑ እውን ወሲኹ ሓቢሩ ብዛዕባ እዚ ጉዳይ ዲቡ ካብ ወገን ፌደራል መንግስቲ ዛጊድ ዝተባሃለ ነገር የለን ገለገለ ተቃውምቲ ሕወሓት ዝኾኑ ነጠፍቲ ማሕበራዊ መራኸቢ ኣቐዲሞም ምንቅስቃስ ሰራዊት ትግራይ ኣብቲ ከባቢ ከም ዘሎ ቀዲሞም ብምፅሓፎም ነቲ መጥቃዕቲ ክፍፀም ከም ጠንቂ ምክንያት ብምግባር ዛዕባ ኮይኑ ከም ዝዋዕለ ብወገን ሕወሓት ክስ ቀሪቡ መንግስቲ ፌደራል ድሕሪ መረፃ ብልዕሊ ሕወሓት ስጉምቲ ንምውሳድ ኣብ ትግራይ ኩናት ንምኽፋት ድሉ ከም ዘሎ ገለገለ ምሁራትን ተንተንትን ኣብ ዝተፈላለዩ ማዕከናት ዜና ክገልጹ ምጽናሖም ዝፍለጥ እዮም ሕወሓት ከካይዶም ጸንሐ ተግባራትን ክወስዶም ጸንሐ ፖለቲካውን ጸጥታውን ስጉምታትን ኣብ ውድብ ብልጽግና ዓብይ ጉዳይ ኮይኑ ኣብ ማሕበራት ጸጥታን ትካላት ድሕነትን ክዝረበሉን ክመያየጡሉን ከም ጸንሑ نغزل هج እቲ ኩናት ኦኬ ኢትዮጵያ ኩናት ክሽከማ ይትኽእል ናይ በዘሎ ውሽጣዊ ቁልውላውን ናይ ቁጠባ ጸገማትን ይበሃል ግን ኮሚላስ ክትጽንሕ ትኽእል እያ ዘይተርፍ ኩናት ዝመስል ኣለዎ ከዓ ዝብሉ ወገናት ኣለዉ ምንቅስቓስ ናይ ሰራዊት ካብና ብንካ ከም ዘለውን ይረአዩ ዝብሉውን ኣለዎ እሞ ነዚ ከመይ ትንጉሞ መጀመርያ እቲ ሓሳብ እታ ናይ ቀደም ቴምፕሌት ኣላ ናይ ቀደም ዘረባታት ናይ መሳፍንቲ ኢትዮጵያን መንግስታት ኢትዮጵያን ዝብልዋ ንስኻ ከምዚ ኢትዮጵያ ዘይተገደበ ዶባት ከም ዘለዋ ገይሮም እዮም ዝቆፅርዋ ስለዚ መወዳቱ ኣብይ ዶብ ናይ ኢትዮጵያ ተልካ ዳርጋ መወዳእታ እውን የብሉ حسب كم أفتارك وزحت السلزم والكسو أبتي أورال هيستوري كم زمطهم تدوباتهم كسفعوا تريومها حسب يورسالم كسب دار السلام يبدوبات نازب بها له يورسالم بسنين كونكولو دار السلام كا دوبا تنزانيا مالتي سلز نز تمبلت زي نا العلكا كم حكي نخدم السلم فتان زي تقدم زفشل عينة تحساسوانا زررباني كبالي كاليو كلاي تاريخاويان صلاة خاص بحالو ألو بترجع جمزو مسؤول عليهم تاريخاويان صلاة زبلو مستاتهم إريترا جبسة تركي مالتهم الزربات هذي أجين كابتناي مسافنتناي حبشة ناي كوساتات إثيوبيا بفلاجا كابتجراين كاب أمحران زمت زراربا ناي كلامي سوغان تايو كم زولكوها دوباتنا بروسوم يمزوسنون كاب عدي كلي صاب عدي كليو سلازي أبزلها يا ساعات أدخل له جزيها وريركا زميلكا أجابيركا نزل الحزبات هذي subject ناكا نيمبار فتنات نيروية كنزياتهم نزح جزء لا إثيوبيا اليوم زو كل نيرو ويس ننتناتهم مسفنا وسرعات أبتي كبساتات ناي زنبورو كبابيتاتيو هذي أبعبي حتى
بزخونه كم نريو زلنا أبزي حلفي لنا نشترك نسمعكم سيتي ستيت كوينها صنيحة مالتي سيتي ستيت اوكي هجي انتاي كردلينا اتزلو كنتات نابي قصك خيد خيل انتاي كقبر يقولوا نعتاتهم زترف كوينو اب قداينا إرترانا يقبسنجن اتي بلتسقنا زيادة اتوكرو يزلو قداينا كبحر دما كم زبلوز انحو بزي صفحة من قديهم زغص الوزلو تقوسقواسنا بروباغندا هربر البانت مكنيات ብሔራዊ ጥቅሟና ብሔራዊ ደህንነቷ አደጋ ውስጥ የገባውና ከሁሉ በላይ ደግሞ የውጭና ገቢ ንግዷ በሌሎች በጎ ፍቃድና ችሮታ ላይ የተመሰረተባት ኢትዮጵያ በአንድ ወቅት የባህር በር ባለቤትና ግዙፍ የባህር ኃይል ኮሌጅ የነበራት ሀገር እንደነበረች ታሪካዊ ዶሴዎች ያው ምስክር ናቸው። ኢትዮጵያ በተለያዩ ከዜላ የሚባለው አካባቢ የሶማሊያ አካባቢ ከነበሩት በርበራን ጨምሮ ከዛ በኋላ ደግሞ ወደ አሰብና ምጽዋ አካባቢ የባህር በርን ኢንጆይ ያረጋች በደንብ እየተጠቀመች የነበረች ሀገር ናት። ያ ብቻ አይደለም። ሌላው ቀርቶ አሁን ላይ ተቃዋሚ ሆነው የተነሱት እነ ግብጽና መሰሎች ሀገሮች የዛኔ ሀገር ሆነው ባልቆሙበት ሰዓት ኢትዮጵያ በ1950ዎች ውስጥ የባህር ኃይል ኮሌጅ አስመራ ላይ ከፍታ ከእንግሊዝ ጋር ከሌሎች ትላላቅ ሀገሮች ጋራ ልምድ የምትለዋወጥበት እርከንና ደረጃ ላይ የነበረች ሀገር ናት። ካንትሪ ወዘለኹም ዝኻ ሓረካብቶም ነቲ አጀንዳ ባሕሪን ጉዳይ ናይ ግብፅን ቀዳማይ ስርሑን ተልእኹን ገይሩ ዝወሰዶ እዩ። ስለዚ ካብቲ ፅንፅዋይ ከይወፀ ከምቲ አቶ አብዱርሕማን ክብሎ ዝፀንሐ ብሃሸም ክብሎ ዝፀንሐ ናይ መዓስ እዩ زيلا ماسيوم زتقملو نيروم جبت ماسيوم زتقملو نيروم عسب كماسيوم زتقملو نيروم عسب كماس باصع كماسيوم زتقملو نيروم از غبرو زلو زانتا نكلت شح عمت كي قارصو زتقملو زنبر وين نكلت 100 عمت كي قارصو زتقملو زلو يدمسل لكاس تا باصعن عسبن دبلا زلا اب 50تاتسي نايرترا كولجات وي نايرترا اليوم تصرف في الجنيرو وإنجليز كو عصرف في الجنيرو إنجليز نتقمي لوز فترة غير infrastructure وي كوليج نيرو خون خلينا حيل بحر I don't know إثيوبيا جن أيكونن كوليج نايا حيل بحر كتكفت بيت مرتي نايا قدام أزيلة كتكفت هون عمينا برام بتزنا برد دخلنا تنشجرن سلزي أبير ترى زنا برد تعتقرسي أبير ترى مجزعتاوي حيل تاز فترة ونعوت تكيما بقوارج حبتس الاستوهبة بقوارج استسرحت هجر سلستركبو لك كم زي جزا أبنت كبكم أب تسعة شعتن كلتا شح زنبرة جزية إرتراين كابيتوبيا كسجوجو خلو عبر عينهم ده سايبة لنا تبايلهم كسجوجو خلو جزا وتم قدي فهم يوم كيدو جلا إثيوبيا انشعوا استسرح جزا استود فيلا مفتوح تقبلهم يوم أنا هاتو تم إرتراين بقف أسئلة توصلوا توريرو تجزا وتناتهم نبي حتى توصيلي لك أكون مزيم لما الآن نفسي له سرحة نفسي لك سرحة خلو قلت الآن لتسي إسرع شح سب وي 50 شح نيرو ممكن بنغرينا كل تعبير ترى تسرح زل هنتا قلبتن رهاتن دمن صقاتاتن إيرترا يسرحوا سلازي اسمرا دي تقلنا يتلام تسرحوا قبل قالوا ممكن دنقا يزلنا إيرتراويين يمسريهم الدول إيرتراويين يمسريهم رهاتنا إيرتراويين حبتنا إيرتراويين طليان كاب طليان ገንዘብ አምጪ ኢንቨስት አይገበራም ካብ ኤርትራ ወሲዱ ዝሰርቆ ዝነበረ በማለስ ይተሰርሕ ነይሩ ስለዚ ገንዘብ አውዝ ፈሰሰ ኤርትራ ንብረት አውዝ አቱ ዝነበረ ኤርትራ ዝሰርሑ ዝነበረ ኤርትራዊ ሜቢ ሓደ ጆሜትራ ኢንጂነር ናይ ጣልያን ነይሮም ብርግጽ ግን እቲ ጉልበት ንዑ ዝሰርሕ ዝነበረ ጉልበት ኤርትራዊ እዩ ስለዚ ንብረት ኤርትራዊ ኩሉ እዚ ጉልበት ናይ ኤርትራ ውስጥ ዝሰርሐ ንብረት ወሲዶም እንግሊዝ ስለ ዘረከበቶም ተሃገር ባቋራጭ ሀብታም ገይሮም መነት ኃይለ ስላሴ ሀብታም ከተማን ሀብታም ሀገርን አፍደገ ባሕር ዘለዋ ኩሉ ዘለዋ ሂቦም አይም ሹር ኃይለ ስላሴ ክንደይ ዓመት ከይደቀሰ ከም ዝተሓጎሰ ምክንያቱ ካብ ተቀዳማይት መዓልቲ ጀሚሩ ንብረት ክዛረገ ንቤተ መንግስትና ትኩጓሪ ጀሚሩ ምክንያቱ አስመራ ፒኮቤላ ያ ነይራሽ እዚ ካብ አስመራ ዘድልዮ ቴክኖሎጂታት ኣብ አስመራ ከማን ርእሰ ከተሙ ዘይቀየራ ናይ ግረም የዘሎ አልዎ ፍርሂ ይዝኾ because አስመራ was so beautiful back then አስመራ እዚ ጽቡቅ ከተማ ነይሩ ኣብቲ ግዜቲ ኣብ አፍሪካ ካብቶም ዝበለጹ ከተማታት ዝሰልጠኑ ዝማዕበሉ ከተማታትን እዮም ነይሩ ስለዚ ንዑ ወሲዱ እዚ ትሪዎ ደለዎም እዚ ፈላጥ የሎም ዝቀሪቡ ዘሎ ናይ ኤርትራ ጸጋታት ተረኪቡ ኮሌጅ ነበረና ኢና ባዕሉ ዝሃነፀ ይመስልን እዚ ገለ ነገር ሃኒጹ ወይ ገለ ነገር ዝፈጠረ ይመስል ባሕር ነበረ ያቀም ካልኦት ሃገራት ወህም ያ ወህም يقطعوها مالك تقطع عيدلن دي خاجن يقطعوها يمزون سبا زياتو ابزي وعل كالو ابزي سراح كالو ابزي الرأس كالو بوتا متيخا ناتي نيريلكا فتت إلكا خد حس خلها ون نفسه زخاله قطع عيد فترة لكا
hosted by Egyptian President Abdel Fattah al-Sisi. The two leaders discussed bilateral economic cooperation, Horn of Africa security, Red Sea stability, and East African developments. Ethiopian observers see this meeting as another step in deepening alignment between Cairo and Asmara, aimed at isolating Addis Ababa and blocking Ethiopia's legitimate quest for sea access. This is not their first encounter. Isaias Afwerki and El-Sisi have met multiple times over the years. Hanti zaraballa cry babies bluwadalo. صغيركم بخيط رأينا نبلهم نحنا بزح كن بلا ما ينخلينا سلزي قال قرب سامر كنري ناي سلست معلتي ناي ستيت فيزيت أوي قبر كم زلوا من البعض بزح هاتي تقصواني مزلوجن there might be also some kind of مس أمريكا ركبون كل خل خوني معناته ستيل مس أمريكا زكبر زلوا كنتاتون سلزلوا زي سلست معلتي حمشة معلتك بهالكله نات هجرت رأي مثلاً there might be other things behind the scene so نسوون أبقمتي تيقا نخلو بزح سرح كسرح له زغل قعزو كم زغنا مردا يدلي أمونغو بريزنت سياسن بريزنت نايجبسي عبد الفتاح السيسي زخيزو لازم دناقن نبلسقنا بزي لبوم بزي معلتم كأرقم قريب زوليو strategic alliance لهم مقرم. The meeting focuses on security and trade, widely seen as a move to solidify a joint front against Ethiopia's growing regional influence. You have no regional influence, boys, people. ترقاقو ኤርትራን ግብፅን ዝገብርዎ ዘለዉ ዝምድና ኤርትራን ግብፅን ዝገብርዎ ዘለዉ ባዕሎም ይነግሮም ኣሎ ስትራቴጂካዊ ርክብ ይብሉ ትሩ ስትራቴጂካዊ ርክብ ምዃኑ ይፈልጥዎ እዮም እቲ ክልቲኦም ዝገብርዎ ዘለዉ ድማ ንናይ ኢትዮጵያ ናይ ምስዕፋሕ ሕልሚ ቀታሊ እዩ ትኽክል ናይ ምስዕፋሕ ሕልሚ ናይ ፅልዋ ኣብቲ ዞባ ከም ድሌተ ክገብር እየ ዕንደራ ክገብር እየ ከምዚ ክገብር እየ ዝብል ኖ ዌይ ዕድል ዝበሃል ዝቦም ኣይኮነን ስለዚ ቼክ ሜት እዩ ዝበሃል እዚ ቼክ ዝኾኑ ኣለዉ نابز خدوه يبلومن نابزيا قدايزيا إرترا تازعبي تشيك ميت نيتوبيا بس جبسي ياخد جبرات غل هنا جبسي نيتوبيا مكوتصار كيدو قصو ليتم معلتن ده حسبوا حسابت له نيتوبيا خمي غيرنا نغرق رايو إرترا لما تزبلت أكارديا حيزات لهم تمثل لهم هنا أبي إرترا زلهم حلمتات بفلة كنكتلي نابزي prosperity تيزند بزخونة أب كل تاريخا countering Ethiopia and Magarkars Gimbarzolo, maritime control both nations to operationalize a maritime transport pact with Egypt, potentially investing in upgrading Eritrea's كل تزبلوزلو أبو ربع عصب يقول أبي إرترا أبو ربعتنا تاب بس عند قلملن جبس ينفس قبريا حرر بلو وجبس قبريا تواص عنا يعني إحنا مريضنا لنا زواص عنا زتعملنا زدلينا نفلت سباتنا سلزي يس بس جبس شركنا نقبرينا بالسعودية شركنا نقبرينا مستليان شركنا نقبرينا and what are you gonna do تاك قبرو تقولوا nothing so نتاكب لكم إليه حسدنا وي كم زسلي قال خي مسلكم وي حرك أنا توم سلزلنا يكونن إيرترا لولاوي تاجريا لولاوي تاجر مال دما لولاو سانخت وسنتخليا بس جبس زمدنا ناخد قبر تدليا yes of course absolutely of course مس السعودية أخذ قبر تخينا مس جبس أخذ قبر مس الإيران أخذ قبر تخينا fantastic how is this a problem na Ethiopia سقم زغم إيرترا مزدلي تقصر تغل هاجريا وشلا خمان تسرح تغلاتي في الناين أنا بدلنا هنا وشلا تسرح تودي لنا غلطيفو نابسرحنا معبالن تبصعو دونقينا أنا بدلنا هنا إيرترا كالاي بيم عدل تواهيبهم يافدق بحرم سي إيرترا لولاونا إيرترا أخبيرهم نكسرحو 3 عام توصيد لهم أي سرحو كالود نخي سرحو دم عنك فاتكو قبريهم تنيهم سافجي ساتون كسرحو زخولي يكونون نجبت خمان بجنزبان يسرحو تقمي جيرهم قوم شيتنا أشكال على سقط ولالو نعاب عدايت يومها ما عاد عدان عندي دانجيران زوده بناتاس في حتى زلا نعقد يفهم بربرا خدي حسب له and by the way بربرا انفستور قبر خلو لولاونت كيف لتكسر كنت كم سقمين بركان سوماليا ويلكم الى مامي عسرت 9% بركنايتينا بربرا ورب يوم يرمي مس امارات كوين ገንዘብ ስለደይ ብሉ በጃኻ ኢማራት ገንዘብ ሃበንስ ካብ ዓልኻ ስራሕ ኢሉ ገንዘብ ወሲዱ ኣብ ውግን ናይ ትግራይ ኣጥፊዎ ይበሃል ስለዚ ኢንቨስት ክገብር እውን ድሌት የብሉን ዓቕሚ የብሉን ግን ድራማ ትገብር ነቶም ካልኦት መፅኦም ነታ ኣፍ ደገ ባሕሪ ክወስድዎ ዝደልዩ ንበዓል ኢማራት ኣጀንዳ ትፈጥረሎም ከም ንሪኦ ዘለና ድማ ናይ ኤርትራ ምንቅስቃስ ብብዙሕ መንገዲ እዮም ብማይክሮስኮፕ እዮም ዝጥምትዎ ዘለዉ and yeah I mean እቲ ዝበሃል ዘሎ ነገር ክንሪኦ ከለና ንኤርትራ ፅቡቕ ነገር እዩ ኤርትራ ድማ ነቲ ኩነታት ክትጥቀመሉ ኣለዋ እዚ ዘረባ ናይ ቀይሕ ባሕሪ ንጥምቶ ዘለና ወይ እውን ንዛረበ ዘለና ኣብ እንታይ ዝበለ መድረኽ እዩ ዝያዳ ዝዝረብ ዘሎ እንድሕር ኢልና ሎሚ ጥራይ ዝወፅእ ሓበሬታ ናይ እንታይ ሽሙ ክበኩም ናይዚ እዚኣ መስምዕዋ ሕቶ ውፅእዎ ዘሎ እዩ እዚ
As Red Sea disruption announces complete ban on enemy ship movement in the Red Sea. So even as we were struggling with the Strait of Hormuz crisis, there is a new front that has been opened. Yemen has declared that the Red Sea is not business as usual. There are disruptions there. There's a complete ban on what is being called enemy ships. So who are these enemy ships? Siddhant, in fact, is tracking the story for us. Siddhant. ከም ትሪእዎ ዘለኹም ኣብ ሑቲ ተደጋጋሚ መግለፂ ብዘውፅዎ ዘለዉ ናይ እስራኤልን ምስ እስራኤል ሽርክነት ዘለዎም ሃገራትን በዚ ቀይሕ ባሕሪ ብባብኤል መንደብ ዝሓልፋ መራኽብ ምዕፃው ከም ጀሚሮም ከም ዘለዉ ይንገር ኣሎ ኣብ ልዕሊኡ ድማ ናይ ኣሜሪካ እውን እቲ ኩነታት ናበርትዕ እንድሕር ከይዱ ምናልባት ኣብቲ ኩናት ኣሜሪካ ኢዳ ክትእቱ ተጀሚራ እውን ተመሳሳሊ ስጉምቲ ኣብ ልዕሊያ ክወስዱ ከም ዝኽእሉ እዩ ዝንገር እዚ ድማ ነቲ ዞባና ነቲ ከባቢ ናይ ቀይሕ ባሕሪ መሊሱ ናብ ፎከስ ይመልሰሎ ከምኡ ድማ ንግብፂ ድማ ነቲ ትገብሮ ዘላ ስጉምቲ መሊሳ ከተበርትዖ ይገብራ ኣሎ ምክንያቱ ብርግፅ ግብፂ ንኢማራት ኣስገዲዳ ንሑቲ ኣገዲዳ ኣብ ኤርትራ ዓሪዳ ምስ ሑቲ ተዋጊኣ ክትከፍተያ ዝብል ሕልሚ የብሎም ሓሳቡን የብሎም ባይ ዘ ወይ ግብፂ ንባዕላቶም እውን እቲ ሑቲ ዝገብሮ ዘሎ ስጉምቲ ይርድኦም እዩ ምክንያቱ እስራኤል ፅጋብ ናይ እስራኤል ብጀካ ሑቲ ዝደፍሮ የለን በሃልቲ እዮም ግብፂ ኩሉ ግዜ ምስ ደፈርዋ እዮም እስራኤል ስለዚ መብዛሕትኡ ህዝቢ ግብፂ ወላ እውን እቲ መንግስቲ ግብፂ ብሕቡ ነቲ ሑቲ ዝገብሮ ዘሎ ወላ ክሳራ ይስዕበሉ እንተሎ ንምንታይ ዕላማ ይገብሮ ከም ዘሎ ሲርዩ ይፈልጥዎ እዮም ነቲ ጉዳይ ናይ ኸዛ ነቲ ጉዳይ ናይ ሊባኖስ ትንቆስ ስጉምትን እስራኤል ክወስደላ ዝኽእል እውን ብዓቕሙ ስለ ዝኾነ ንእስራኤል ከኽስራ ዝኽእል ንእስራኤል ፀገም ዝፈጥረላ ሓይሊ ብምዃኑ ንዓታቶም ይሐጉሶም እዩ ብታሕቲ ግን ንዓታቶም ካብ ናይ ገንዘብ ክሳራ እውን የምፃሎም ስለ ዘሎ ኣቕሊሎም ወይ እውን ከምዚ ፍቱሕ ዝተፈትሐ ሽግር ገይሮም ግን ዝርይዎ ኣይኮኑን ስለዚ again these are all ነገራት እናተጠናነገ ዝኸይድ ዘሎ ጉዳያት ኢና ንርኢ ዘለና ኣብ ከባቢና ብዙሕ ቫሪያብልስ ብዙሕ ነገራት ብዙሕ ፋክተርስ ይመፁ ኣለዉ ኩላቶም ድማ again ኣብ ቅድሚት እውን ናይ የመን ዝብልዎ ዘለዉ ናይ ኢራን ዝብልዎ ዘለዉ ነጊረኩም ነይረ ነቲ ሑቲ ዝበሃል ነቲ ሑቲ ተጠቂሞም ንቀይሕ ባሕሪ ንባብኤል መንደብ ኣብቲ ናቶም ካልኩሌሽንስ ኢትዮም ኣለዉ ንብል ፀኒሕና ኢና ስለዚ ኩሉ እዚ እናደማምርካዮ እንድሕሪ ከይድካ ኣብ መወዳእታ እዚ ከባቢ እዚ ንሕና ዘለና ከባቢ ብብዙሕ መንገዲ ዝተፈላለየ ጥቕምን ኣገዳስነትን ክህልዎ ዝኽእል ስለ ዝኾነ and these are also part of the whole dynamics ኣሜሪካ ናባና ዝመፁ ዘለዉ ኤውሮጳ ናባና ዝመፁ ዘለዉ ምሳና ክሰርሕ ዝፍትኑ ዘለዉ ኩላቶም ካብ ዚሮ ተበጊሶም ኣይኮኑን there is enough reasons ነዚ ዝግበር ዘሎ ኩነታት ተግባራዊ ንክኸውን ወይ እውን ክድፋዓሉ ምንታን ዝፈጥሩ ዘለዉ ኩነታት ኣለዉ እዮም እዚ ኩሉ ንሪኦ ዘለና ድማ ንኤርትራ ኣብ ሓፂር ይኹን ኣብ ነዊሕ ዓብይ ፅልዋ ክህልዎ ዘለዎ ዓብይ ፅልዋ ዘለዎ ስጉምትታት ኢና ንርኢ ዘለና ስለዚ ብሕፅር ዝበለ ሃገርና ኤርትራ ኣብ ኣዝዩ ቀላሲ ዝኾነ ግዜን መድረኽን እያ ዘላ ነዚ ኩነታት ድማ ኣንቢቦም ንኣብነት እዚ ሑቲ ዝገብሮ ዘሎ ወይ ገለ ፕሬዚደንት ኢሳያስ ይኹን ኤርትራ ንዑ ኣንቢቦም ንከምዚ ስለ ዝገብሩ ዘለዉ ኢና ንግብፂ ንኸይድ ዘለና ዝብል መረዳእታ የለን ኤርትራ ትገብሮ ዘላ ኩሉ ነገር ካልኩሌት ዝኾነ ግን ሓንደበት ዘጋጥምካ ኣይኮነን ነዊሕ እዋን ተሰርሐሉ ፀንሐ እዩ ኣቐዲመ እውን ይብለኩም ፀኒሐ ፕሬዚደንት ናይ ግብፂ ፕሬዚደንት ናይ ኤርትራ ንግብፂ ከይዱ ዘሎ ሕጂ ብዘጋጠመ ኩነታት ዶብ ናይ ኤርትራን ኢትዮጵያን ድሮናት ይሃርማ ስለ ዘለዋ ብልፅግና ዕንደራ ጀሚሩ ስለ ዘሎ ከምኡ ገይሮም እዮም ናይ ብልፅግና ካድረታት ብብዝሒ ዝፅሕፉ ዘለዉ ንዓታቶም ኣይትስምዑ ክብለኩም ኢለ this has nothing to do with them እዚ ጉዳይ እዚ ናይ ቀደም ስኬጁል ድዩ ክልቲአን ሃገራት ድማ ዘለወን ሽርክነት ፅቡቅ ገይረን ፈሊጠን ዘለዋ ናበይ ይኸዱ እንታይ ይገብሩ እንታይ ይፈጥሩ ተረዲዎም ዝኸዱ ዘለዉ ስለ ዝኾኑ let's not worry a lot about that at the same time ብልፅግና ሓድሽ ተቃወምቲ ዲና ክንብሎም ወይስ ዕሱባት ዲና ክንብሎም ሓደሽቲ ሰብ ኣጀንዳ ዲና ክንብሎም በላዕቲ ውዳቕ ዲና ክንብሎም ለንቀነ ዝረኣዩ ገለ ተቃወምቲ ዝመስሉካ መፂኦም ኣለዉ I'm going to give you one video ካባቶም ዝመፀ ለንቀነ ገለ ስፖትላይት ይህብዎም ኣለዉ I really don't understand እንታይ እቲ ዕላማ ናይዚኦም ሓይልታት ብልፅግና በዚኦም ገይሩሲ ፖለቲካ ክቕይር ዲ ዝሓስብ ዘሎ ኣብ ኤርትራ ኮንደኾን ገለ ናይ ተቃውሞ መንፈስ ስለ ዘሎሲ ኤርትራውያን ምሳይ ኣብ ጎነይ ክዓስሉለ ይኽእሉ ኢሉ ዲ ዝሓስብ ዘሎ ዝኾነ ከምዚ ካብቲ ብሉ ሬቮሉሽን ዝብልዎ ዝነበሩ ናብ ግሪን ሬቮሉሽን ዝብል ሽም ወሲዶም ዘለዉ ሓይልታት ኣለዉ ከርእየኩም ናታቶም ኣብ ሶሻል ሚድያ ሸንኮለል የብልዎም ኣለዉ ገለ ብእንግሊሽ ወይ ብዛዕባ ቀይሕ ባሕሪ እውን ሓቲቶሞም
كي بحري بن كان هبان كنهب نخلينا جلس ولو سمي لهم. Where are they? Give me a second. دليل آخر خبركم. The first question was about the name and what has to do with revolution. I understand. Look, in Eritrea, the life and the way the people are living is almost destroyed. And we think that the green color has a lot to do with strength, with youth, at the same time with hope. So we hope a green future for our people, and the life has to start again and to come to life. That's why we hope that the future of Eritrea to be green. This is the first part. The second thing, if you see, we have the blue revolution, and this is the green revolution, and they both come from the flag. So زياتهم كأنا ريوم ما يفلت إني تحيوم متعينة تقامتيوم ويسنتاي زخون سباتيوم ما يفلت إني كم تري وزر لهم كت أليا دبل شمحيز نامتينا يزبل زلو كاب بزلو كمبرس كونفرنس يلوم يوم أساس ونقص بحايل كسلطان لم بلا بلا يلوم يوم مالو እጂ ቀጠልያ ንኤርትራ ተስፋ ንክኾና ኢና ሕብሪ ቀጠልያ መሪፅና ይብላ ኣሎ ቀፂሉ ድማ ኣብ ኤርትራ ዘሎ ሲስተም ቀይርና ወላ እውን ናይ ኣፍደገ ባሕሪ ዲስካሽንስ እውን ምስ ኢትዮጵያ ክንዘራረብ ንኽእል ኢና ብእንካን ሃባን ኣብዚ እውን ኣለኩም በኣምሓርኛ ካልእ ከምኡ ይገይሩ አብዮት ፖለቲካዊ ፕሮጀክት ይፋ ሆነ ለገለልተኝነት ዳርጓል። ከዚህ እይታ በመነሳት የአረንጓዴው አብዮት ፕሮጀክት እውነተኛ ብሔራዊ መረጋጋት የአረንጓዴው አብዮት ፖለቲካዊ አስተሳሰብ በጋራ ጥቅሞች ላይ በመመስረት ዓለም አቀፍ ስምምነቶች ላይ ባይኖር እንኳን መፍጠር አለ። ለሁለቱም ሀገራት የጋራ የኢኮኖሚያዊ ጥቅምና የወደቦቹ መዘጋት አሊያም አገልግሎት አለመስጠት ምን ይጠቀማል? አስተዳደሮች ከፍተኛ ደረጃ ከም ትሪእዎም ዘለኹም ኣብዚ እውን the Eritrean Youth Movement for Unity and Justice ኩለን ተንቃላት ተጠቂሞም ለንበሎ ሕጂ ኸ ብሕፅሮ ተቓት EYMUJ ገለ ክኸውን ማለት እዩ I don't know ብዝኾነ ኣንቢልት ሓድሽ ባንዴራን ሓድሽ ኩነ ፖለቲካዊ ኩነታትን ኣብ ሕቑፊ ብልፅግና ኣብ ቢያቲ ናይ ብልፅግና ኣብ ዳስ ናይ ብልፅግና ኣፍሊጦም ኣለዉ ማለት እዩ ኮንግረስ ናቶም ኣዲስ ኣበባ ቅንዕ ይብሉ ኣለዉ መቸም ኣብ ደገ ከለና ከማን ኣብ ዜና ከለና ከማን ክንሰምዖ ዘይከኣልና እዩ ከመይ እቲ ጉዳይ ኣይርዳእንን እዩ ግን ጎል ኦፍ ደ ሙቭመንት so fresh perspective ድሕሪ ናይ 30 ገለን ዓመት ፃዕሪ ሓድሽ ፍሬሽ ዝኾነ ኣተሓሳስባ ሒዝና ኢና ንቕርብ ዘለና to address Eritrea's ongoing crisis ነዚ ዘሎ ኩነታት ናይ ኤርትራ ንምቕያር እዮም ዝብሉ ዘለዉ I mean እቲ ጉዳይ ከም ዝተወዳእ ኣይተነግሮም ዲ ኮይኑ ኤርትራ ምስ ኣሜሪካ ፀገም ስለ ዝነበረ ኣይተቃውሞን ገለንገለን ኩሉ ዝኸይድ ነይሩ ኣሜሪካ ዘይብሉ ተቃውሞ ግን ትርጉም ከም ዘይብሉ ክዝነገሮም ዲ ደየለ ኮይኑ ወይሳ ዜና ይበፅሖምን ንሱ ንጎኒ ገዲፍና ትብሉ ዘለኹም ናይ ኤርትራ ኩነታት ክንገልፅ ኢና መን ምዃኑ ዘይተፈልጠ ሰብ እዩ እሞኻ ንሉላውነት ኤርትራ ክደፍር እየ ንዝብል ዘሎ ሓይሊ ኣብ ሕቑፊ ናቱ ኮይኑ እዩ ኣብ ኤርትራ ፅቡቕ ነገር ከምፅእ ዝብለና ዘሎ ዘገርም እዩ እቲ ሓንጎሎም ክሳዕ ክንደይ ከም ዘይሰርሕ በዚኻ ትፈልጥ addressing internal marginalization ኣብ ውሽጢ ዓዲ ኣብዚ ያላትኩም ሕጂ እንታይ ይብላ ኣሎ The movement highlights that decades of political imbalance have marginalized large segments of society, particularly the Eritrean Muslim community, and argues that the true stability requires resolving. Again, ኣብ ኤርትራ ዘሎ መንግስቲ ብዝደለኻ ክትከሶ ትኽእል ኢኻ ኣብቲ ኣብ ኤርትራ ንዘሎ ህዝቢ ግን ነቲ ሓደ ልዕሊ እቲ ሓደ ይርዮ ኢልካ ክትከሶ ይትኽእልኒ ኢኻ I mean as simple as that ሓደ ህዝቢ ልዕሊ ካልኦት ህዝቢ ሓለፋ ኣለዎ ብሓለፋ ይርዮ ኢልካ ክትዛረበሉ ብኸመይ ክኽሰስ ዝኽእል መንግስቲ ይኮነን ስለዚ እንተ ካልእ ንሰብ ብድሌትካ ክትነቕፎን ክትከሶን ስለትኽእል ስለምንታይ ከምኡ ኢልካ ስለምንታይ ከምኡ ጌርካ ዝበሃል ነገር የለን በዚ ናይ ኣድልዎ ግን ክትከሶ ትኽእል ነገር ኣይኮነን ምክንያቱ እቲ ፀገም ነቲ ህዝቢ ማዕረ እዩ እተን ዝርከበን ፀጋታት ድማ ማዕረ እዚ ክብለኩም ከለኹ ሳክት ኣነ ንኸጋንን ኢለ ነቲ መንግስቲ ክከላኸለሉ ኢለ ኣይኮንኩን ናይ ዩኤን ሪፖርት ክበኩም ስለ ዝኾንከ ብሓፈሻ ኣብዚ ሞተት ጉዳዮም ዝጎዩ ዘለዉ ብዚ ከም ትሪእዎም ዘለኹም ንባሕሪ እውን ክንበኩም ኢና ልኡላውነትና ብዝኸብር ብላብላ ይብሉ ኣለዉ መን ኢኻ ንስኻ ኣብ ባሕሪ ክትብን ክትገድፍን ምክንያቱ ኣብ ኣዲስ ኣበባ ዘሎ ኣብ ደገ ባሕሪ ብንካን ሃባን ብሕጋዊ መንገዲ ብዓለም ለኻዊ ሕጊ ክገብር ተዝኾን ዝኸልከለ የለን ጅቡቲ ሎካል ኣሎ ልኡላውነት ክደፍር እዩ ዘሊ ዘሎ ይግዳስ ኣብ ሕቑፉ ናቱ መኣዲ እናበላዕካ ፍሉይ ነገር ክትገብር ኣይንፅበካን ኢና ባጀት እውን ሓግዙና ገለ ዝብል እውን ነይርዎ ኣብቲ ሓደ ቪድዮ ኣብ ካልእ ግዜ ክሪአኩም እየ access to
stance on the Ethiopia and sea access can't the movement explicitly supports Ethiopia's right to access the sea through Eritrean ports, arguing that mutual port utilization serves the economic interests and regional stability of both nations rather than keeping the ports idle. So بزعبا قداينا بحر كون كله دما بكاني بحرنا مسانا خين كتقاملو تخليهم كلتو حزب كتقاملو دما صقام يبلنا نبلالو قرم بازازر بازياسي لكاس زي نزيا زفل تساينيو زخلو صقامات فطر زلو او دغ بحر من يتقامو ليلو شاتم زدلي زلو لولاوي أفدق بحرين عند الدلنا يبلو قلنا لولاو نترجم تزلوكا دزرداكا أديس أبا خيتكا أب حجي درجة أديس أبا خيتكا بزبل سكنا أي تمكرنا لولاو نت مرد أتازلو وسب زقبرو يكونن بن تزلو كنتات نسيو بزغانة أقولنا تقرأي ملسيلنا نشتهي تزاريبنا خنسكرينا ኣብ መንጎ 13 ከቢድ ፍሕፍሕ ተፈጢሩ ከም ዘሎ ተፈሊጡ መኒው ምሽጥራውቲኡ ነደብዳብ ድሮን ምክንያት ዝኾነ ዝብል ዓብይ ሕቶ ብኣባላት 13 ከም ዝተልዓለ እንትግለጽ ንኣባላት ተዳሎ ዝብል ትእዛዝ ብኣባላት ክናፈስ ይኽእል እዩ እቲ ግዳጅና ንሱዳን ምዃኑ ግን ካብ ኣመራርሓ ወፃኢ ካልእ ኣይፈልጦም ስለዚ መነውፂዎ ዝብል ዓብይ ዛዕባ ኮይኑ ከም ዘሎን ንምክንያት እቲ ደብዳብ ብሰንኪ ዝወፀ ወታደራዊ ሓበሬታ ምዃኑ ተገሊጹ كم تري وزلهم قدانا تقرأي again أقداسي تمسير بخمي وتشي مني زنقر زلو تقرأي بزح نقرأ وشتهم كتسر زلو نقرأ اللوم حركاتي عبي بدو خينوهم زلو دمان السيو مغنياتو اتبل تقنا مستلحلو حكا إداناتو كم دليتو مستير كاوشتو كركب يخلص لزلو نتي زلو سيستم انا نتبكونا تتكمي لحلو حسن لياناتو أوشتو ماتي كندو كقبراي مخالنجن أوشتهم زي سريو in fact حركاتهم تقارو بناي تجارو خانزا زحقوسو تجارو تفتيرون بمهلاوم عزيزس دمم يكمل سميعي اللغو مغنياتو تزقات ماقات يملوغن انتو وحده كانزانا هزب خاص اي سمعكان زغطل زلو منسي تقراوايو زغطل زلو دما تتمالي بديلو كازن هزب تقراي بديلو زنبري حجي دما اصوان كبان غيرو نتزب دساقو زلو نسيو سلازن تايسل التغيير يخا بفلوي فقرن حلفان كدنعو كتقبر تفتن زلغان نابلو زاربو زلو يم بحفشا قدانا تقراي كبت زبالة درجة ناخونا يزمسو زلو and بعبيت إثيوبياون أب كبيت دسكل كن زبالة نزلو جن هجتا ناي كالي مور ناب تقراي فوكس قبري أكايداينا نرزلنا and it's going to be مزن زمس زلو وانات قليل زي كونتات خون كم زخلافت كبابينا مجنزابي اللي معناته يا من بلتقنا نتي صمدو زبحال ويونتنا حزبታት ርክብ ኣመና ኣፍርሂዎ ስለ ዘሎ ትጉዳይ ገለ ነገር ደኮን ይገብር ኾና ኣብ ትግራይ ዝብል ፍርሂ ሪል ዝኾነ ናኾነ ማለት ገለ ነገር ክፍትን ዝኽእል ዝኸውን ገለ ነገር ክፍትን ዝኽእል ይመስል ዝብሉ ሓይልታት ድምፅናቶም ናዕበይ ይመጻሎ ኣብቲ ናቶም ሓሳባት እውን ናዕበይ ይመጻሎ ስለዚ እዚ እውን ሓደ ካብቲ በብዙሕ ዓይኒ ዝጥመት ዘሎን ብዙሕ أزارة بارسي كوينو زولوني عند فيديو نيرات نابزي لنكنا نابكالي كيسو غور كولو كتا هذا دليزن مركم كراباي كالكون الله أوكي زي كسمعكم دليزن So አሁን ቢያንስ ፎርማሊ በሻዕቢያ ይሄ የህዝብ ግንኙነት መሆኑን በቀጠናው የተፈጠረውን የህዝብ ቴንሽን ለመቀነስ ውጥረትን ለመቀነስ የተደረገ መሆኑን ወጣት የሚያብራራ ደብዳቤ ጽፏል። because አገዛዙ ለተባበሩት መንግስታትም ለአውሮፓ ህብረትም ለአሜሪካም ለሌሎች ምዕራባውያን ሀገራትም ጭምር ስለዚህ ጽምዶ ስለሚባል እንቅስቃሴ በተለያየ ጊዜ ማብራሪያ ሰጥቶ እያለ መግለጫዎችን እያወጣ እየከሰሰ ስላለ ለዛ አስፈላጊ ነው ተብሎ የታሰበ ይመስላል። ሆኖም ቀረ ግን ይሄ ለህዝብ ግንኙነት እንጂ እንደተባለው ጸረ የሆነ ቡድን የተፈጠረ አሊያንስ አይደለም የሚል ነጥብ ነው በሻዕቢያ በኩል የተላለፈው። ያው ምን ገምተው አለ የምንፈልገውን ያክል እንወስዳለን። بحفش أمتى يزبل زلو نتيجة مدو زبحال زنبرة منجس إيرترا وقعوي بمغيار نابتهم زملكتهم multilateral institutions كمبال UN European Union كمون African Union صبغ زخونة دبدابة مس أزيو بلو زخونة مرقاقزن جبتن فيديو استسنة رئيزة بلو سب بخميكن حقزون خلم بر بخميكن عنكفك بالزيكل of course بدحر مقارجة شعبيا كالاي قبرن كتبلا يتخلني خايز بلزلو of course دي كونتات ريخا دقداس نتسم دو تقلالا نابوت هدراوي تراي كيرو ويو نايوت هدراوي زربات راي كقبرو نزف التنزلو بلتقنا
ጠቕላላ ኣው ኸላ ትነፅግ ዘረባያታ ዘረባ እንታይ ማለት እዩ ጽምዶ ናይ ኩናት ምዃኑ ብልጽግና ከእምን እዩ ዝፍትን ዘሎ ኤርትራ ድማ ጽምዶ ናይ ሰላም ምዃኑ ብዘረባ ጥራይ ዘይኮነ ብጭብጥ ዝተሰነየ ኣብቲ ዶባት ከመይ ዝበለ ዝምድና ከም ዝፈጠሩ ብቪድዮ ኣሰኒዮም ሂቦም ኣለዉ ስለዚ ሓቅን ሓሶትን ፊት ንፊት ከም ዝራፀሙ ገይሮም ኣለዉ ግን ኣብቲ ዘረባ ናቱ እንታይ ዝብል ብዛዕባ እቲ ናይ ተጋሩ ዝተገበረ ብልጽግና ዝገብሮ ዘሎ ናይ ብሓቂ ከም ዘሕምሞም ዘሎ እቲ ህዝቢ ድማ ክሳዕ ክንደይ ህዝቢ ትግራይ ኣትሕዱ ተጸላልዩ መጋበርያ ናይ ብልጽግና እናኾነ ይኸይድ ከም ዘሎ ይገልጽ ሳውን ሓደ ካብቶም ፀረ ኤርትራ ዝነበሩ እዩ እቲ ዘረባ ከመይ ኢሉ ይቀያየር ከም ዘሎ ንኽትርኢ ድማ ደገርም ኮይኑ ማለት ኣሜዚንግ እቲ ሬቨሌሽንስ እቲ ክውንነት ክስተት ክመፅእ ከሎ ብኸምኡ ዓይነት ክርእይዎ ከለዎ ብፍላይ ኣብ ልዕሊ ህዝቦም ዝወርድ ዘሎ ኩነታት ኣቐዲሞም ንኽጥምቱ ብድሮናት ንህዝቦም ንዝቐትል ዘሎ ብዛዕባ ክንዳተኲርካ ትዛረብ ብዛዕባ ጓል መንገድን ካልእን ክትዛረብ ክትፍትን ከለኻ ንባዕሉ ንሱ እውን ዘገርም እዩ ካልእ ግን መግለፂ ክትረክበሉ ይትኽእልና ብዙሕ ዘገርም ስለ ንርኢ ዘለና ኢትስ ኦልዌይስ ዲፊካልት ናታቶም ሓደ መግለፂ ክትረክበሎም ኣብ ጉዳይ ናቶም ከተኩሩ ኣይክእሉን እዮም ዘለዉ ካብኡ ቀፂልና ምናልባት ንበይና ፍልይቲ ክትግበር እንድዩ ነይርዋ ግን I really don't have the capacity ስለ ዝሓፅረኒ ዘሎ ግን ሓንቲ ነገር ከርእየኩም እየ ለንቀነ ካብ ኤርትራ ወፅያ ዘለያ let's listen to this one They say happy Independence Day, 35 years of independence in this country. And I think what really impresses me the most here is that it is clear how much love and commitment there is amongst the people of Eritrea for this country. It is still a new country, a young country at 35 years old. The sacrifices that have been made for independence are still incredibly salient, and you can feel it in this country. And that translates into a desire for every citizen, for every person to have access to development, equality, dignity. That really translates into how development is approached in this country. These principles of sea and sky. እንታይ እያ ትብል መሲልኩም ንኤርትራሲ ናይ ብሓቂ ዝተረዳእታ እያ ትመስለኒ ካብተን ደስ ትብለኒ ፖለቲከኛ እንድያ እታ ሓላፊት ናይ ዩኤን እንድያ ናይ ዩኤን ኮኦርዲኔተር ኣብ ኤርትራ እንድያ እንታይ ትብል መሲልኩም ኤርትራ ብ35 ዓመታ ንእሽተይ ሃገር እያ መንእሰይ ሃገር እያ ንኩሉ እቲ ህዝቢ ክትሪኦ ከለካ እቲ ሃገርሲ ገጭፍ ዋጋ ከም ዝተኸፈለላን እቲ ዋጋ ድማ ነፍሲ ወከፍ ዜጋ ዝኸፈሎ ምዃኑን ኣብ ነፍሲ ወከፍ ኣብ ልቢ ነፍሲ ወከፍ ዜጋ ድማ እቲ ሃገር ዓብ ትርጉም ከም ዘለዋን በዚ መልክዕ ክትርዳእ እንተጀሚርካ እቲ ሃገር እቲ ናይ ምዕባለ መንገዲ ኤርትራ ክትክተሎ ትኽእል ኣገዳሲ ዘረባ እያ እዚኣ ስምዑ እቲ ናይ ምዕባለ መንገዲ ኤርትራ ክትክተሎ ትደሊ ነፍሲ ወከፍ ዜጋ ዋጋ ዝኸፈለላ ሃገር ስለ ዝኾነት ንነፍሲ ወከፍ ዜጋ እተረብሕ ዘርብሕ መንገዲ ናይ ምዕባለ ክትክተል ከም ትመርፅ ድማ ይርዳእካ እያ ትብል ዘላ Now this is very deep ፅቡቅ ገይሩ ዘስተውዓለ ፅቡቅ ገይሩ ነቲ ነገር ክሪኦ ዝኽኣለ ክበፅሖ ዝኽእል መደምደምታ እዩ ስለዚ ንኤርትራ ኣብ ብዙሕ ዜራ ሪኣታ ኣብ ብዙሕ ዜና ኣምፂልኩም ኣለኹ ንኤርትራ ፅቡቅ ነገር ንክትረክብ ኤርትራ ፅቡቅ ክትረክብ ከላ ድማ ካብ ኤርትራ ካብ ዘሎ ቀዳሞት ፅቡቅ ነገር ናይ ኤርትራ ፖስት ትገብር እንተላ እዛ ሰብ እዚኣ ነቲ ናይ ዩኤን ኩሉ ኤጀንሲስ ምሳቶም ምስ ኩላቶም ናይ ካልኦት ፖስት ዝገብሮ እውን ሼር እናገበረት ኣብ ኤርትራ ዝግበር ዘሎ ፕሮግረስ ብተደጋጋሚ ኣብ ሶሻል ሚድያ ብዛዕባ ኤርትራ ፖዚቲቭ ኢሜጅ ኣብ ምግባር if there was a certificate of award ወይ ናይ recognition I would give to this lady ኤርትራ እንተኸይደ ድማ ነዛ ሰብ እዚያሲ ናይ letter of recognition ባዕለይ ፕሪንት ገይረ ክባ ከም ዝኾንኩ ጥራይ ዝፈልጥ እንድሕር ዕድል ረኺበ ማለት ዝኾነ እንትትብሎ ዘረባ ናይ ብሓቂ መንገዲ ምዕባለ ናይ ኤርትራ ንኩሉ ኤርትራዊ ከርብሕ ብዝኽእል መንገዲ እዩ ዝስራሕ ዘሎ Solutions that we talk about as international development practitioners are incredibly real here in this country. And what I have seen in the last few years since I've been here is incredible achievements through those principles of self-reliance and local ownership. Just to give one example, this is a country with some of the highest child immunization rates in the world at over 95%, and that's incredibly significant. Just last year alone, increased energy access to over 100,000 households, sustainable energy that can be used for health facilities, for education in the home to decrease the amount of hours that is being spent on care in the home. The focus on local solutions that may be low-cost, community-driven, things like maternity waiting homes. ኤርትራ ብፅቡቅ ነገር በብዙሕ ፅቡቅ ነገር እንድያ ትገልፃ ሓንቲ ካብተን ትበን ዘላ ኣብነት እንታይ ትብል ዘላ ኤርትራ
ኢሚናይዜሽን ማለት ዝናይ ቫክሲን ንቆልዑ ዝወሃብ ማለት እዩ ልዕሊ 95% ህፃናት ናይ ኤርትራ ክታበት ከም ዝረኽቡ እዚ ድማ ኣዝዩ ልዑል ቁፅሪ ምዃኑ ከምኡ ድማ ዳርጋ ንኩሉ ዜጋ ክበሃል ከሎ እውን ናብኡ ደረጃ በፂሓ ዘላ ምዃና ከምኡ እውን ልዕሊ 100,000 ዝኾኑ ሰባት ሓደ ተካኢ ፀዓት ወይ እውን ከም ሰስቴይነብል ዝኾነ ፀዓት ንሕክምና ንትምህርቲ ነቲ ካልእ ናይ ፀዓት ኣክሰስ ክህብ ከም ዝኽኣለን እቲ ዝግበር ነገራት ድማ ብምሉእ እቲ ፉል ኦውነርሽፕ ህዝቢ ናቱ ነገር ናቱ ንብረት ናቱ ጥቕሚ ምዃኑ ፈሊጡ ልክዕ ከም ናቱ ዝከላኸለ እዩ እዛ ዘረባ እዚኣ ሕጂ ብናይ ኣፍሪካ ንኤርትራውያን ከምኡ ክትብሎም ከላ ከይርድኦም ይኽእል እዩ ተርዲምሎም ሓደ ፕሮጀክት ኣብ ዓረዛ እንተሰሪዕካ እቲ ህዝቢ ከም ንብረቱ እዩ ዝከላኸለሉ ክበሃል ከሎ ኖርማል ጌርካ ክትወስዶ ትኽእል ኢኻ ኣብ ካልእ ኣፍሪካ ከምኡ ይኮነን ምክንያቱ ነቲ ሃገር ኢልካ ዝሰራሕካዮ ሰራቂ ናይቲ ዓዲ ሰሪቑ ንነፍሱ ክወስዶ ይፍትን እዩ ንኣብነት መንገዲ ፅርግያ እናኸድካ ከለኻ እዚ ናይ ሃይዌይ ኣሎ ምሽ መንገዲ ኤክስፕረስ ወይ ፅርግያ ኣሎ ሕጂ ኣብ ገለገለ ፀቅዕታት ወይ መጣውዮ ክትጥቦ ከለካ ኩርቨ ማለት እዩ ሓፂን ትገብር ኢኻ እታ መኪና ኒዮ ከይትኸይድ ድጋፍ ክገብረላ ዝኽእል ነቲ ሓፂን ይሰርቅዎ እዮም ኣብ ገሊኡ ኣብ ኢትዮጵያ ብዙሕ ግዜ መንግስቲ ናይ ኢትዮጵያ ኣምፂልኩም ነይረ ፓሎ ናይ ኤሌክትሪክ ይስረቆ እዩ ገመድ ናይ ኤሌክትሪክ ይስረቆ እዩ እንታይ ማለት እዩ እቲ ኮሚኒቲ ናተይ ኢሉ ይኣምን እዩ ናተይ ኢሉ ስለዚ ይኣምን እንታይ ገብር ይስፍትን ግላዊ ረብሓ ክገብር ክእል ሕብረተሰብ ድማ ኣብዚ ናይ ግሊ ረብሓ ጥራይ እንድሕር ተኣሊቑ ፈፂምካ ምዕባልካ ተምፃእ ትኽእል ኢኻ ምክንያቱ ንስኻ በርሚል ክትተክል ከለኻ ንሱ ነታ ሓፂን ናይ በርሚል ክሸይጥ ኢሉ ነቲ በርሚል ሰሪቕካ ክኸይድ ይኽእል እዩ ንስኻ ዓብ ነገር ክትገብር ትፍትን ኣለኻ ንሱ ግን ንሽተይ ነገር ይረአ ፓሎ ካብ ሓደ ባህዷ ናብ ሓደ ቦታ ዘርጊዕካ ኤሌክትሪክ ጌርካ ነታ ዓዲ ከተማዕብሎ እናኸድካ ከላ ንሱ ግን ነታ ገመድ ናይ ኤሌክትሪክ ነታ ፓሎን ሰሪቑ ሸይጡ ገንዘብ ዝረኽቦ ጥራይ ይድረአዮ ስለዚ እንታይ ማለት እዩ ናተይ ረብሓ ጥራይ ዝብል ሕብረተሰብ ነቲ ሃገር እቲ ዝዓበየ ክሳራ እዩ ከስዕባላ ዝኽእል ነቲ ነገር እቲ ብናይ ካልእ ዓይነት ኣፍሪካውያን ክትሪኦ ከለኻ ብዓብዪ ኣብዚ ፅቡቅ ጌራ እያ ትገልፆ ከምኡ እውን እቲ ኢምፕሊሜንቴሽን ኦፍ ኢኖቬሽንስ ላይክ ቤርፉት ዶክተርስ እዚ ብእግሩ ከይዱ ዝሕክም ኣብ ካልእ ዘይትሪኦ ነገራት ብእግሮም ከይዶም ነቲ ርሑቕ ገጠራት ንዘሎ ህዝቢ ዝወሃብ ሕክምናዊ ኣገልግሎት ትብለላ ኤነርጂ ኣክሰስ ናብ ልዕሊ 100,000 ዝኾኑ ህዝብታት ህዝቢ ናይ ኤርትራ ዝተገበረ ከምኡ ናይ ዋተር ኤንድ ኤንቫይሮንመንት ኮንስትራክትድ ካብ 800 ክሳብ 900 ዲጋታት ንህዝቢ ዝኸውን ዝተሰርሐት ትገልፅ ኣላ ነቲ ድርቅን ካልእ ፀገማትን ንምክልካል ማለት ፎስተር ስትሮንግ ሲቪክ ኢንጌጅመንት ኢን ኤንቫይሮንመንታል ኬር ኣብቲ ናይ ከባቢያዊ ክንክን ኣብነት ዛላታት ምግባር ድዩ ኣግራብ ምትካል ድያ ከምኡውን ህዝቢ እቲ መንእሰይ ኩሉ ግዜ ከም ዝሳተፍ እያ ትገልፅ ዘላ ኤክስፓንድ ሶላር ፓወር ኢሪጌሽን ሲስተምስ ከምኡ ድማ ነቲ ዝግበር ዘሎ ናይ ሕርሻዊ እውን ብሶላር ጌርካ ፀዓት ከም ዝረክብ ምግባር ኣብ ኮምታሲ ብዙሕ ስራሕ ይስራሕ ከም ዘሎ እያ ትነግር ኣብ ኤርቲቪ ከድኩም ስምዋ ካልኣይቲ ድማ ኣብዚ ብሓደ ተኣኪቦም ሰለስተ ዝሃብዋ ምስኻ ምስክርነት Let me start with Happy Independence Day for Eritreans, whether they are in country or outside the country. Congratulations for the Independence Day. Just to answer to your question, Eritrea has made a significant progress in social diplomacy sectors. And if I share with you a few examples where I have observed a huge achievements, including, we see more children now learning in schools, staying at schools, and also we have seen also an improvement of the access and quality of education in Eritrea. That's one thing I observed. Much for having. ናይ ዩኒሴፍ ሓላፊ ዝኻኸም ትሪእዎ ዘለኹም ኤርትራ ብዙሕ ለውጢ ብዙሕ ነገራት ከም ትገብር ዘላ እዩ ዝነግር ዘሎ መቸም ዩኒሴፍ ከማይ ኣብቲ ናተይ ዕድመ ዘለኹም ቀደም ዩኒሴፍ ዝብል ጥራውስቲ ነይሩ ብፍላይ ኣብ ዩኒሴፍ ኣብ ኤርትራ ብሰርሓሉ ዝነበረ ኣነ ሓንቲ ብፍሉይ ዝክራ ኣብ ደቀ ምሓረ ክመሃር ከለኹ ደቀ ምሓር ዞባ ደቡብ ሻትሻይን ሻብዓይን ማለት ካብ 96 ክሳብ 98 ግዜ ዝነበረ ማለት እዩ ኣብ ዕረፍቲ ግዜስ እንታይ ይገብሩ ነይሮም እቶም ትምህርቲ ናይ ዩኒሴፍ ጥራዝ ቢሮ ገለታት ስለ ዝነበሮም ናይ ማትስ ከምዚ ናይ 10 ሕቶ ወይ 6 ሕቶ ዕረፍቲ ልክዕ 30 ደቂቕ እንድያ ኣብታ ቀዳመይቲ ዕረፍቲ ኣብቲ ናይ ኦፊስ ናይ መምሃራን ይጥቅዕዋ ታ ሕቶ 10 ሕቶታት እዮም ቀልጢፍካ መፂኻ ነተን ሕቶታት ቀልጢፍካ መሊስካየን ተረኪብካ ሽልማት ትወስድ ሕጂ ዕረፍቲ መዓስ ይወፅእ ኢሉ ሰብ ክሸይን ኢሉ ጎይት ንፍዕ ተምሃራይ ድማ ናብ ኦፊስ ገፂ ዝጎይ ነይሩ ጎይኻ መምህርካ ድማ ቀልጢፍ ተፈኒካ ቀልጢፍካ ኸይድካ ነታ ወረቐት ሪኢኻ ነቲ ሕቶ ብሓደ ተዛቲኻ ምስ ንፍዓት ገለ ኮይንካ መሊስካ እንተኸይድካ መስመር ጥራስ ቢሮ ትወስድ ዩኒሴፍ ይቃናቱ ነይሩ ስለዚ I remember this was a good experience ትምህርቲ ክሳዕ ክንደይ ኩል ከም ዝነበረ ኣነ ክመሃር ከለኹ ኣብ ኤርትራ ብዙሕ ግዜ ነጊረኩም ኣለኹ I hope ከም ዓይነት መንፈስ ንመልሶ ትምህርቲ
أزي تبهاج نجر كون خلالو معناته تمرت تبهاج زخون دمانتا يسب تماهيرو نصبو درجة كبس تجميرو أنا خن اشتي كلغو قد ما يستمهروا مهران زخون هي وتم صبو يستخاخل نيرنا مهران صبو دموس لزنا بري مهرانا صبو دموس لزنا برم سك قدام مزعومي مهرونا نيرو اكسترا ميك اب نبلو نيرنا قدام مزعومي مهرغا عرفت قالو خلو غزي تكرهو بخلو يمهرغا سخاده ما جنزب واصي خاتشلمو ناي بحقي موتيفيتد مهران نيرونا نمسيونيسيف كان لاغبا مالتي جي اب تم ناي تمرت زغبر زلو بروجريس زغلت سخانا UNDP نسمع يونش تيسك and the way the society this year starting last year and going to 2026 Eritrea has taken the bold attempt to draft its development plan. The plan is at the draft stage and it's being reviewed. In my view, that's a huge milestone. It came out of broad consultations from different entities, ministries, and it took time. Na UNDP حلاف دمانتا يبلالو إيرترا عبي ناي development plan ناتا درافت غير الله يبلالو زغان تاي مالتيو development plan قد اسيو إيرترا انتا كتكبر تتعللا حساب اللهم قن اب دوكومنت بصيخا كالوت تكالات مساها صورتو قينوم this is my plan ابز بلان از انتا كتقبرو تخلو يخاخت بلوم تخل سلازي تناي development plan نا إيرترا درافتت كوينو كل بزحات منيسترتات سساتفو قداي plan كوينو اللو يبلالو كالوون ناي استفلالي حلفت بحدا غيرهم سكبر وايو ذا فيديو زيا أبير تيفن دي زلا let's make this video really viral معناته نيرترا خط امامنتان تا فيديو نا بزح كد بس حلو دخل منقد خنقبرها لنا قبل دلي سلازي بقول له منقد نيرترا صبو درجات قيد كم زلا يوم زنقرو زلو ابتعنا بتالي قال كابتي لايف اكسبكتنسي نيرترا ابكلت شخصان شمنتن from 55 years in 2000 to 68 years in 2025 سلازي 68 عبي قصريو لايف اكسبكتنسي مالت سب كنبرولو زغل عدمي كاب 55 اب كلتش زنبره نفسو سانشو مدنا ديبو ملو mortality reduction ህፃናት ولد مسبلو under 5 تتحمشت عامت ህፃናት ዝኾነ ይኹን መንገዲ ዝሞቱ decreased by 78% while maternal mortality has dropped by 60%. ስለዚ ህፃናት ተወሊዶም ዝሞቱ ዝነበሩ ብ78% ከም ዝጎደለን ኣዴታት ድማ ናይ ኣዴታት ሓደጋ ድማ ብ60% ከም ዝጎደለ እዮም ዝነግሩ ዘሎ እዚ ዓበይቲ ቁፅርታት ንህይወት ደቂ ሰባት ድማ ገደስቲ እዮም disease control ኣብ ሕማም ምክልኻል ተሪኻ ድማ the incidence of major diseases specifically HIV AIDS malaria and tuberculosis has been significantly reduced እዚ AIDS በዓል ዓሶ ከምውን ዓባይ ሰዓል ብዓቢ ደረጃ ከጉድልዎ ከም ዝኻሉ እዮም ዝነግሩ ዘሎ እዚ ተራ ቁፅርታት ኣይኮነን እዚ ሶሻል ዴቨሎፕመንት ወይ ከዓ ናይ ጥዕናውን ካልእ ኣገልግሎታውን ምዕባለታት እዩ ኣብ ጉዳይ ናይ ማይ ናይ ፅሬት ናይ ካልእውን ይነግሩ ኣለዉ ኣብ ዝተፈላለየ ግዜ እናጠቐስኩ ከርእየኩም ክፍትነ ናይ ብሓቂ ደስ ዘብል ኩነታት ኢና ንርኢ ዘለና ኤርትራ ምስቲ ኩሉ ተሓልፎ ዘላ ብድሆታት they are trying their best ነቲ ኩነታቱን ነቲ መድረኻቱን ክቕይርዎ ኩሉ ዝከኣሎም ይገብሩ ኣለዉ again ኣብ መወዳእታ ግን ነዛ ኣብዚ ዘላ ኣምባሳደር ኩሉ ግዜ ከየመስገንኳ ክሓልፍ ኣይደልን she's the best and ንሕና ድማ ብዝከኣለና ኣብ ዘለናዮ ክንሕግዝ ክንፍትን ኣለና እጆኹም ንምባል ሼር ምግባር ኮሜንት ምግባር ምሕጋዝ እውን ኣካልናት እዩ ላይክ ግበሩ ነዚ ቪድዮታት ናብ ካልእ ከም ዝበፅሕ ግበሩ እናበልኩ ናይ ሎማ ርዕስ ኣብ ዝጉዳይ ምዛ ጥዕምቲ ደርፊ ክገድፈኩም أو فتح سويلي يكل غسماتيتو